ኪዳነስ ኣይፎን ሚት ኢኹም። ሕራይ፣ እሺ። ሕራይ፣ ይስማዓኩም ኣሎ? እወ፣ ይስማዕ፣ ከፊተ እዩ ይስማዕ ሕጂ። ይስማዕ ኣሎ። ኦ ጎይታ፣ ሕራይ። ኦ ጎይታ፣ በዛ ለይቲ እዚኣ እሞ ብዘይ ሓጢኣትን ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዕንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ወኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዕለት እዚ ንዘለኣለም ተድሕነና፣ ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣብን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ዘለኣለም ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቃለ ህይወት የስምዓልና። ኣሜን። ኣቦና ኣቦይ ቀሺ ተስፎም፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍጽህቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍትወ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኖ። ሓረገ ወይን ቅዱስ ቅዱስ። እሺ። ቅዱስ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣብ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ፣ ሶሪ፣ ምኽንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይብፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕር በለና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና ብስም በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣቦና ኣበይ ቀሺ ተስፎም ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ናብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕ ነቶም ኣነ ዝቐዳማዮም ሓጢኣተኛታቱን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ድማ ንና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘን ስቅያት ልቢ ርድኣና። ብህልውናም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብምስጋና ከምዚ ኢልና ክንጽሊ። ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ንኣበሳና እንደገና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም፣ ብበረኸት፣ ብጸጋ፣ ብጥዕና ዓቂቡ፣ ኣብዚ ቅዱስ ሰዓት፣ በዚ ቅዱስ ግዜ፣ ኣብዚ ቅዱስ ቦታ ስለ ቃሉ ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ ሓዘን ንዘለኹም ከኣ ንኹልኹም ደበሳ ቅዱሳን ይደብስኩም። ንሎሚ ከም ፍቓድ እግዚኣብሔር ጉባኤ ዝሕዙልና ኣቦና ኣበይ ቀሺ ተስፎም እዮም። እቶም ኣብ ዝሓለፈ ግዜ ዝነበርና፣ ኣብ ዝሓለፈ ዓርቢ ወንጌል ዮሃንስ ምዕራፍ 10 ካብቶም ቀንዲ ነጥብታት ምስ ህይወትና ተተሓሒዞም ዝኸዱ ሓሳባትን ቃላትን ኣስማት ወሲድና ዛዚምናዮ ነይርና። ኣብ ምዕራፍ 10 ዝኾነ ሕቶ ወይ ተወሳኺ ሓሳብ ተልዩና ኣብቲ ናይ ጉባኤ ግዜ ክንሪኦ ኢና። ሕጂ እዚ ኣውደ ምህረት ነቦና ቀሺ ተስፎምን ንመንፈስ ቅዱስን የወፍዮ ኣለኹ። ነቦና ኣበይ ቀሺ ተስፎም መንፈስ ቅዱስ ዝዛረበሉ፣ መንፈስ ቅዱስ ዝዓየሉ ርቱዕ ልሳን ክህቦም፣ ንዓና ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ሰሚዑ ዝዓቁር ጥጡሕ ልቢ፣ ከምኡውን ነቲ ዝሰማዕናዮ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ኣቦና ኣበይ ቀሺ ተስፎም ሚት ኢኹም ዘለኹም። ሕራይ፣ ኣብ ሰልፎን ስለ ዘለኹ እቲ ፓወርፖይንት ሼር ክገብር ኣይክኽእልን እየ ማለት እዩ። እምበር ናብ ኣበይ መርጌታ ናባኹም እያ ነይራ እታ። ኣብ ቀራኽባኹም እንተልያ ካልኣይ ዋላ ብንተኣሽም እተው ኣቦና፣ ምኽንያቱ እቲ በቲ ምርኣይ ከዓ ብዙሕ ሰብ ክሳተፎ ስለ ዝኽእል እቲ ንባባት እንተ ጥዒሙ ማለት እየ። ኣይከተጥዕምን እያ። በቃ ሕራይ ቀጽል እናበለ። ሕራይ ፍቓድኩም ክንመልእ። ኣሜን። ፍቓድ እግዚኣብሔር የምልእኹም ኣቦና። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ኣለኹም? ንብዙሓት ስድራ ቤት እግዚኣብሔር ኣብ ዘዘለኹሞ ሰላም ኣምላኽ ምስ ኩልና ይኹን። እግዚኣብሔር ኣምላኽ ቅዱስ ፍቓዱ ኮይኑ በዛ ሰዓት እዚኣ ስለቲ ንህይወት ዝኾነና ቃላቱ ክንዘራረብ፣ ክንመሃሃር ዝፈቐደልና ጎይታ ነመስግኖ። ዝምህር ንሱ፣ ሓቀኛ መምህር ንሱ ኩሉ ፍልጠትን ጥበብን ዘበለ ካብኡ እዩ እሞ ንሱ ማእኸልና ክኸውን ንነፍሲ ወከፍና እውን ዘድልየናን ጎደለናን ዝመልእ ዝፈልጥ ኣምላኽ ንሱ እዩ እሞ ኣብ መንጎና እግዚኣብሔር ኣምላኽና ምሳና ይኹን። እቲ ንሱ ንነፍሲ ወከፍና ዝመደቦ ቃሉ ንዓይን ንዓኹምን ክኸውን ከንብብን ከመሓላልፍን ድማ እግዚኣብሔር ኣምላኽ ክረድኣኒ ብጸሎትኩም ዘክሩኒ። ንኩልና ድማ ዝሰምዕ የእዛን ናይ መንፈስ ሰሚዕና ከዓ ንምግባር ከብቅዓና ዝውስን ሕልና ክህበና እግዚኣብሔር ኣምላኽ ይደግፈና። ሕራይ ኣብታ በፂሕናያ ዘለና ምዕራፍ 11 ምዕራፍ ወንጌል ዮሃንስ እያ። ኣብ ዝሓለፈት እንተ ርኢናያ በቲ ኩሉ ዝገበረ ጎይታ ኣብ ምዕራፍ 10 ክቐትልዎ ከም ዝደለዩ ካብ ማእኸሎም ከም ዝመለቐ እቶም ጸሓፍትን ፈሪሳውያንን ክቐትልዎ ኣብ ዝደለይሉ እዋን በፂሑ ነበረ እሞ ካብ ማእኸሎም ወፂኡ ከም ዝኸደ እያ ተዘንቱ። ሕጂ ድማ ብዛዕባ ሞት ናይ ኣልኣዛር፣ ሕማም ናይ ኣልኣዛር ካብኣቶም ካብቲ ዝኸዶ ቦታ ምስ ከደስ ሕማም ናይቲ ፈታዊኡ ስድራ ቤት፣ ብምልኦም እቶም ስድራ ቤት ማለት እዩ እተዘንቱ ምዕራፍ እያ። ንእሽተይ ከንብብ እሞ ሓደ ብሓደ ክንርእየን ከምቲ ዝለመድናዮ ማለት እዩ። ሕጂ ወንጌል ዮሃንስ ምዕራፍ 11። ኣብ ቢታንያ ኣብቲ ዓዲ ማርያምን ማርታን፣ ማርታ ሓብታን ኣልኣዛር ዝስሙ ሕሙም ሰብኣይ ነበረ። ማርያም እታ ንጎይታ ቅዱይ ቅብኢ ዝለኸየቶ ብፀጉሪ ርእሳ እውን ኣእጋሩ ዝደረዘቶ እያ። እቲ ሕሙምን ኣልኣዛር ሓወን ኣልኣዛር ሓዋ እዩ። ስለዚ እተን ኣሓቱ ጎይታይ እቲ እተፍቅሮ እንሆ ሓሚሙ ኣሎ ኢለን ናብ ኢየሱስ ለኣኻ። ኢየሱስ እዚ ሰሚዑ እዚ ሕማም እዚ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን በለ። ኢየሱስ ንማርታን ንሓብታን ንኣልኣዛር የፍቅሮም ነበረ። ምሕማሙ ምስ ሰምዐ ኣብታ ዘለዋ ስፍራ ክልተ መዓልቲ ወዓለ። ድሕሪ እዚ ንደቀ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኺድ በሎም። ደቀ መዛሙርቱ ኸዓ መምህር ብኣምሆይ ኣይሁድ ብዳርባ እምኒ ክቐትሉኻ ይደልዩ ነበሩ ነይሮምሲ መሊስካ ዶ ናብኡ ትኸይድ ኣሎ በልዎ። ኢየሱስ ከዓ መዓልትስ 12 ሰዓት ዘይኮነትን እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን እዩ። እቲ ብለይቲ ዝኸይድ ግና ብርሃን ስለ ዘየሎ ይዕንቀፍ ኢሉ መለሰሉ። እዚ ዘረባ እዚ ብድሕሪኡ ድማ ኣልኣዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ በሎም። ሽዑ ደቀ መዛሙርቱ ጎይታይ ደቂሱ እንተኾይኑስ ክጥዒ እዩ በልዎ። ድሓን ኣብዚኣ ደው እንተበልኩ ክትሓይሽ እያ። ብሓደ ክንርእየን ምልስ ክንብል ኣብ ቃል ኣምላኽ ከም እንሪኦ ኣቦታት ናይ ቤተክርስትያን ከዓ ከም ዝነግሩና ሰለስተ ዓይነት ሞት ኣሎ ኢሉ። ሰለስተ ዓይነት ሞት ኣሎ ኢሉ። ቅዱስ ኣውገስቲን ብፍላይ ተንቲንዎ ከም ዘሎ ድማ ኣብ ወንጌል ማርቆስ ምዕራፍ 5 ካብ 41 ክሳብ 45 ከም እንሪኦ፣ ጓልቲ ሓለቓ፣ ጓል ኢያኢሮስ ኣብ ቤታ ሞይታ ከላሲ ካብ ቤታ ከይወፀት ሓደ ሞት ይብሎ። ካልኣይ ሞት ድማ እቲ ሓደ ነዲኡ ዝነበረ ተሰኪሞሞ፣ ሞይቱስ ተሰኪሞሞ ናብ መቃብር እናኸደ ከሎ ማለት እዩ። ሕጂ ርኢኹም እቲ ፍልልይ ክንሪኦ ዘለኹ፣ እሳ ሞይታ ኣብ ገዛ፣ ካብ ገዛ ግን ኣይወፀትን። ኣብ ገዛ ከላ እዩ ናብ ጎይታ ዝኸይድ ዘሎ ትቦኣ። እቲ ድማ መይቱስ ተሰኪሞሞ ሬሳ፣ ተሰኪሞም ሬሳ ናብ መቃብር እናኸዱ። እቲ ሳልሳይ ድማ ከምዚ ናይ ኣልኣዛር ሞት ክንሪኦ ኢና። መይቱስ ተቐቢሩ ጨንዩ ክብልዎ ከለዉ ኢና ንርኢ። እዘን ሰለስተ ሞት እዚአን ንርኣየን። ዳሕራይ እንታይ ይመስላ ክንሪአን ኢና። ኣብታ ቁፅሪ 1 እንተ ደኣ ርኢናያ፣ ኣብ ቢታንያ ኣብ ዓዲ ማርያምን ማርታን ኣልኣዛር ዝስሙ ሕሙም ሰብኣይ ሓሚሙ ከም ዝነበረ ይነግረና። ፈተውቲ ናይ ክርስቶስ እዮም ነይሮም። ዘፍቅሮም ከም ዝነበረ ንርኢ። ኣብ ካልእ እውን ማርያምን ማርታን ጎይታ ናብአን ኣትዩስ ከገልግልኦ ከለዋ ማርያም ኮፍ ኢላ ክትሰምዕ ከላ፣ ማርታ ግን ጋሻ ክትቅበል ሸበድበድ ክትብል ከላ ንሪኦ። ማርታ ናብቲ ቀንዲ ብዘይ ምድሃባ ክትውቀስ ከላ እውን ቃል ኣምላኽ ነገረና እዩ፣ ንሪኦ ኢና። ምክንያቱ እቲ ቀንዲ ኣገዳሲ ዝበሃል ማርያም ንዕኡ ሓርያ ኣላ እሞኒ፣ እቲ ዘድሊ ሓደ ነገር እዩ። ብብዙሕ ነገር ትደኽምን ትፅዕርን ኣለኺ ክብላ ከሎ ጎይታ ንሪኦ። ንማርያም እውን ፅቡቅ ገይሩ ገሊፅዋ ኣሎ መን ምዃና ማርያም። እዚኣ ድማ እታ ቅዱይ ቅብኢ ንጎይታ ዝለኸየቶ፣ ብፀጉሪ ርእሳ እውን እጋሩ ዝደረዘቶ እያ። ኣብ ክቱር ፍቅሪ ዝነበሮም ስድራ ቤት ምስ ጎይታ ማለት እዩ። ሓወን ኣልኣዛር እውን ከምኡ ኣፍቅሮ ከም ዝነበረ ባዕላተን ብቃለን ክገልፆ ከለዋ ንርኢ ማለት እዩ። ስለዚ እተን ኣሕዋት ንጎይታ እንታይ ኢለን? እቲ ተፍቅሮ፣ እቲ ተፍቅሮ እንሆ ሓሚሙ፣ እቲ ተፍቅሮ እንሆ ሓሚሙ ኣሎም ኢለን ናብኡ ኢየሱስ ለኣኻ። ሕጂ ፍቅረን ፍሉይ ምንባሩ ብምርኣይ ጥራይ ዘይኮነ ብድሕሪኡ እውን እቲ ፍቅረን ከምኡ ዘይጎድል ምዃኑ ካብዚ እዞም ኣቦታት እውን ክትንትንዎ ከለዉ ኢና ንርኢ። ከመይ ጌርና ከምኡ ክንብል ንኽእል? ንኣብነት መፂኡ ሓሚሙ ኣሎ እሞ ምፃእ ርድኣና፣ ሞተ ሞተ ኣይበላን፣ ኣይፀደፍደፍ ኣይበላን። እንታይ እየን ኢለን ዘለዋ? ሓፃር መልእኽቲ እያ። ኣብዚኣ መብዛሕትና ከም ጸሎት ኣይክንሪኣን ኢና። ነዚኣ ጸሎት ኣይኮን፣ ከም ጸሎት ኣይንሪኣን ኢና፣ ግን ዓባይ ጸሎት እያ። እቲ ተፍቅሮሲ እንሆ ሓሚሙ። እዚኣ ብዙሕ ሕልኽላኽ ዘይብላ፣ ነቲ ዝሓመመ ሓወን ናብ መን ወፍየንኦ ኣለዋ? ናብ መን ኣቕሪበንኦ? ናብ ጎይታ። ሕጂ እቲ ክገብሮ ዘለዎ፣ እንታይ ክገብር ኣለዎ፣ መዓስ እዩ ክመፅእ፣ ከመይ ገይሩ እዩ ክረድእ፣ ናብ ኣምላኽ እየን ገዲፈንኦ፣ ናብ ጎይታ እየን ገዲፈንኦ። እቲ ተፍቅሮ እንሆ ሓሚሙ። ከነንብባ ከለና ኩሉ ግዜ ተራ ንባብ ኮይና እያ ትሓልፍ፣ ግን ጸሎት እየን ጸልየን እዚኣተን፣ ጸሎት እየን ጸልየን እንሆ ኢለን። ሕጂ እዚ ኩልና ክንገብሮ ዘለና፣ ኩልና ከምዚ ዓይነት ህይወት ክነብረና ዘለዎ፣ እቶም ኩሎም ለምኑልና እንብሎም ቅዱሳን መላእኽቲ፣ ጻድቃን ንዓና እዚ እዮም ዝብሉ፣ እንሆ ህዝብኻ ይሽገሩ ኣለዉ፣ ይሓሙ ኣለዉ፣ ይደኽሙ ኣለዉ፣ ይጠምዩ ኣለዉ ኢሎም ብከምዚ እዮም ዘቕርቡና ማለት እዩ። ንሕና ድማ ከምኡ ኢና ክንከውን ዘለና ንሰባት፣ እንሆ ባርያኻ ትሓምም ኣላ፣ ባርያኻ ይሽገር ኣሎ፣ ባርያኻ ይሓዝን ኣሎ፣ ባርያኻ ይጭነቕ ኣሎ ክንብሎም ከለና፣ እቲ ክግበር ዘለዎ ጎይታ ድማ ባዕሉ እዩ ሽዑ ዝግደሰሉ ማለት እዩ። ስለዚ ሓፃር ጸሎት። እተን ሰለስተ፣ እተን ክልተ ዝነገርኩኹም ሞት ባዕሉ ብኣካሉ ጎይታ ረኺብዎን እዩ። ብፍላይ ኣብታ ናይ ሓለቓ ሚእቲ ክንሪኣ እንከለና፣ እቲ ቦኣ ኸይዱ እዩ፣ መልእኽቲ ይኮነን ሰዲዱ። እዚ እንዳ ስለምንታይ ከ ዘይከዳ ናብቲ ጎይታ ዘለዎ ክንብል እንከለና፣ ሓደ እምነተን ምሉእ ነይሩ፣ ፍቕረን ጽኑዕ፣ ምኻድ ኣየድልየኒ፣ መልእኽተን ጥራይ ኣብፂሐን ኣለዋ። ኣብ ዘለኻያ ኾንካሲ ጎይታ ክሰምዓካ ዝኽእል ኣምላኽ እዩ። ኣብ ኩሉ ምህላው ዝህሉ ዝርከብ ኣምላኽ ምዃኑ። ካልኣይ እውን እቶም ኣቦታት ክርእይዎ እንከለዉ፣ ኣንስቲ ከም ምዃነን መጠን ክጓዓዛ ክኸዳ ውሑስ ኣይነበረን እውን ይብሉ እሞ፣ ግን ዝያዳ ናብቲ እምነተንን ፍቕረንን ምስ ክርስቶስ ክቱር ከም ዝነበረ ምኻድ ኣየድልየንን ይብሉ ማለት እዩ። ሕጂ እዚ ክንሪኦ ዘለና፣ ኣብ ዘለናዮ ኮይንና ኣምላኽ ከም ዝሰምዓና፣ ግን ፍቕርናን እምነትናን ጽኑዕ ክኸውን ከም ዘለዎ፣ እናተጠራጠርና ኣምላኽ እንተልዩሲ፣ ኣምላኽ እንተዝምሕሮሲ፣ ኣምላኽ ከምዚ እንተዝገብረሉስ ክንብል እንተሊና ኣላ፣ እዚኣ ጎደሎ እያ ትኸውን ደላ እታ እምነትና ማለት እዩ። ኣምላኽ ፍቓዱ ክገብር እንሆ እቲ ጉዳይ ከም ዝኸውን ኣሎ እሞ ንዓኻ ኣሕሊፈ ሂበዮ ኣለኹ፣ ንዓኻ ይህበካ ኣለኹ። እቲ ዝግበር ናብ ጎይታ ኢድ ይኸውን ማለት እዩ። እዚ ሰሚዑ፣ እዚ ሕማም እዚ ወዲ ኣምላኽ ክኸብር ምእንቲ እዩ። እዚ ሰሚዑ ወዲ ኣምላኽ ምእንቲ ክኸብር ንኽብሪ ኣምላኽ እምበር ንሞት ኣይኮነን ይብል። ሕጂ ሪኢኹም ኣብዛ ከባቢ ይሁዳ ብፍላይ ሲ ካብዚኣ እዩ ተሰጒጉ ዘሎ፣ ካብዚኣ እዮም ክቐትልዎ ደልዮም ከይዱ ርሒቑሎም ዘሎ። ሕጂ ናይ ኣልኣዛር ሕማም ሕጂ ንኽብሪ ኣምላኽ እዩ። ክብሪ ኣምላኽ ምእንቲ ክግለጽ፣ እቲ ክብሪ ኣምላኽ ጎደሎ ስለ ዝነበረ ድዩ ሕጂ ክብሪ ክውስኽ ንዑ ብምግባሩ ኣይኮነን። እንታይ ደኣ ንዓና ንደቂ ሰባት እግዚኣብሔር ክሳብ ክንደይ ዓቢ ምዃኑ፣ ፈጣሪ ምዃኑ፣ ኣምላኽ ምዃኑ፣ ንምድሓንና ምዃኑ እቲ ዝገብሮ ዘሎ ክንርኢ እሞ ድሕነት ክንረክብ ምእንቲ እዩ እቲ ዕላማ ናይ ኣምላኽ። እታ ክብሪ ኣብዚኣ እያ ትግለጽ። ንሕና ኣምላኽ ምዃኑ ፈሊጥና ካብኡ ድሕነት ክንልምን፣ ካብኡ ድሕነት ክንረክብ እንከለና፣ ነዚኣ ፈሊጥና ክንጓዓዝ ከለና፣ እዚ እዩ ናይ ኣምላኽ ክብሪ ዝብሎ ዘሎ። ምኽንያቱ ኣምላኽ ኩሉ ግዜ ብክብሩ ሙሉእ እዩ፣ ጎደሎ የብሉን። ካባና ዝውሰኸሉ ዋላ ሓንቲ የላን። ግን ክድሕኑ ዘለዎም ሰባት ነብሳት ኣለዉ ማለት እዩ። ኩሉ ግዜ ንድሕነትና እዩ ዝገብሮ ኩሉ፣ ዝብሎ ኩሉ ኣምላኽ ንዓና ንረብሓና ንጥቕምና ጥራይ እዩ። ስለዚ ንኽብሪ ኣምላኽ እያ እዚኣ፣ ንኽብሪ ኣምላኽ ክግለጽ ምእንቲ እዩ እምበር ንኻልእ ኣይኮነን፣ ንሞት ኣይኮነን። ሕጂ እታ ንሕና ሞት ንብላን እታ ክንፈርሓ ዘለና ሞትን ንፈላልየን። ንሞት ካብ እግዚኣብሔር ምርሓቕ እያ። ዋላ ብኣካለ ስጋ ሃሉ እታ ዝኸፍአት ሞት እዚኣ እያ። ሕጂ ናብተን ሰለስተ ሞት እንተ ደኣ ኸይድና፣ እታ ጓል ኢያኢሮስ ኣብ ገዛኣ ከላ፣ ሞይታ ከላስ ኣብ ገዛ ኣይወፀትን ነይራ። ሽዑ እዩ ኣቦኣ ናብ ክርስቶስ ከይዱ መሓርለይ ኢልዎ። ስለዚ ካብ ገዛ ግን ኣይወፀትን። ብሓጢኣት ብሓሳብ ኣብ ውሽጥና ከሎ ኣብ ግብሪ ከይወዓልናዮ ከለና እንሓጥዮ ሓጢኣት ሞት እዩ። ጌና ግን ኣብ ግብሪ ይወዓለን ዘሎ። ከምታ ካብ ገዛኣ ዘይወፀት ቆልዓ ዝሞተት ከምኡ ማለት እዩ። ካብ ገዝኡ ዘይወፀ ጌና ኣብ ግብሪ ዘይወዓልናዮ ሓሳብ፣ ሕማቕ ሓሳብ፣ ስስዕቲ ኣብ ኣእምሮና ክህሉ ከሎ ሓጢኣት እዩ እዚ። ምክንያቱ እተን ንሓጥኣለን ኣገባባት ብሓሳብ፣ ብቃላት፣ ብምግባር ማለት እዩ። ብምዝራብን ብምሕሳብን ብምዝራብን ብምግባርን በዚ ኢና ንሓጥእ። ሕጂ እቲ ሓሳብ ኣብ ውሽጢ ከሎ ቀዳማይ ሞት፣ እታ ካብ ገዛኣ ከም ዘይወፀት ሬሳ ከምኣ ማለት እያ ይብል። እታ ካልኣይቲ ኸ ከምቲ ወድታ መበለት ሓደ ነዲኡ ሞይቱስ ካብ ገዛ ዘውፅዎ፣ እዚ ኣብ ግብሪ ውዒሉ ኣሎ ማለት እዩ። እቲ ሓጢኣት ሓሲብናዮስ ጌርናዮ ኣለና። እቲ ሳልሳይ ከ እንታይ እዩ እንተኢልና፣ እቲ ሳልሳይ ድማ ሞይቱስ ተቐቢሩ ጨንዩ ኢሉ። እዚ እንታይ ማለት እዩ? እቲ ንገብሮ ዘለና ሓጢኣት ተለማሚድናስ ከም ልምዲ ኩሉ ሳብ ደጋጊምና ክንገብሮ እንከለና ማለት እዩ። ኣብ ግብሪ ውዒሉ ብኡ እውን ንመላለስ ኣለና። ሕጂ ጨንዩ እዩ እዚ ጨሪሱ። ነዞም ሰለስተ ዓይነት ሞታት እዚኣቶም ግን ጎይታ ከሕውዮም ከሎ፣ ጎይታ ከተስኦም ከሎ ኢና ንርኢ። ሕጂ ናይ ኣልኣዛር ክሳብ እታ መጨረሻ በፂሓ፣ ንዓና ድማ ኣብ ኣምላኽ ንኸድሕነና ናብኡ ገፅና እንተ ደኣ ጌርና፣ ካብቲ ሕማቕ ልምዲ፣ ቀታሊ ልምዲ፣ ካብቲ ብዘይ ፍላጥ ወይ ብሃንደበት እንገብሮ ንሓጥዮ ሓጢኣት፣ ካብቲ ኣብ ሓሳብ እንከሎ ንሓጥኦ ሓጢኣት ዘድሕነና፣ ይቕሬታ ዝህበና፣ ምሕረት ዝገብረልና ኣምላኽ ምዃኑ ክንርዳእ ተኽእለና ማለት እዩ። ስለዚ ኢየሱስ ንማርታን ንሓብታን ንልኣዛርን የፍቅሮም ነበረ። እሳቶም እዞም ጎይታ ንኩልና ንሓጥእን ንጻድቕን ንኩልና እዩ ዘፍቅረና። ሕጂ እቲ ጸገም ዘሎ ኣባና እዩ። ንሕና ኸ መሊስና ነፍቅሮ ዶ? ከነፍቅሮ ከለና ነፍቅሮ ምዃንና ንገልጸላ ድማ ብፍቕሪ ሓው ምዃንና ከዓ ኣብ መልእኽቲ ዮሃንስ ንሪኣ። ስለዚ ንዓና ንሓጥኣንን ንጻድቃን ኣምላኽ ንኹሉ ከም ዘፍቅረና ጎይታ እዚኣ ንፈልጣ ኢና። ሕጂ እታ ክትምለስ ዘለዋ ፍቕሪ ንሕና ክንምልሳ ዘለና ኣብኡ ክህልወና ዘለዎ ፍቕሪ እያ እታ ንድሕነትና ወሳኒት ትኸውን ዘላ። እታ ኣፍ ደገ ናቱ ኩሉ ግዜ ክፍቲ እያ ማለት እዩ። ንሕና ናብቲ ኣፍ ደገ ፍቕሪ ናቱ ንኣቱ ዶ ኣይንኣቱን እያ እታ ናይ ድሕነት ወሳኒት ተራ ዘላታ። ኣምላኽ ከም ዘፍቅረኒ ፈሊጠ ኣብ ፍቕሩ ክሕቆፍ እንተ ደኣ ክኢለ ድሒነ። ነቲ ፍቕሪ ኣምላኽ ከይረኣኹ ከይፈለጥኩ ወይ ዕሽሽ ኢለዮ ነጺገዮ እንተኸይደ ድማ እታ ጥፍኣት ሽዑ እያ ትመጽእ። እምበር ብፍቕሪ ኣምላኽ ምንም ክንጠራጠር ከም ዘይብልና እዚኣ ክነስተውዕለላ ተድልየና እያ። ኣምላኽ ከም ዘፍቅረና ኣብ ዝሃለናዮ ህሞት ንሃሉ፣ ኣብ ዝሃለናዮ ናይ ህይወት ኩነታት ንሃሉ፣ ፍቕሪ ኣምላኽ ኣባና ተዓጽዩ ኣይፈልጥን እዩ። ሕጂ እታ ናይ ወሳኒት ናይ ድሕነትና እንታይ እያ ትኸውን ዘላ? እታ ንሕና ንህባ ግብረ መልሲ፣ ናብቲ ፍቕሩ ዝህልወና ግብረ መልሲ ከመይ ኢና ንሕና ንምልሶ፣ ከመይ ኢና ንነብር ኣብቲ ፍቕሪ ኣምላኽ እያ ንድሕነትና ወሳኒት ትኸውን ዘላ ማለት እዩ። ስለዚ ምሕማሙ ምስ ሰምዐ ኣብታ ዘለዋ ስፍራ ክልተ መዓልቲ ወዓለ። የፍቅሮም ነይሩ እናበልናሲ፣ ሕጂ ከምዚ ንሕና እንገብሮ ኩልና ደቂ ሰባት ማለት እዩ። ሓደ ሰብ ትፈትዎ ስድራ ቤት ሓሚሙ ክትሰምዕ ከለኻ ዝገደፍካ ገዲፍካ በጉ ኢልካ ኢኻ ትኸይድ። ዋላ ትገብሮ ዘይብልካ ከለኻ ኣብታ ዘለዋ ኣብ ሆስፒታል ድዩ ኣብ ገለ ድዩ ኣብ ገለ ድዩ ጎይኻ ኢኻ ትኸይድ። የፍቅሮም እዩ እናበልና እንከለና፣ ሰሙን የፍቅርዎ እዮም እናበልና እንከለና፣ ክልተ መዓልቲ ግን ኣብቲ ዘለዎ ጸኒሑ ከይከደ፣ ምሕማሙ እቲ ዜና ሰሚዑ ከሎ ማለት እዩ። ስለዚ ስለምንታይ ስለምንታይ? ምክንያቱ እቲ ኩሉ ዝፈልጥ ኣምላኽ፣ እቲ ኩሉ ዝኽእል ኣምላኽ፣ እቲ ንክብሪ ኣምላኽ ክኸውን ዘለዎ ዝመደቦ ንሱ፣ ሰባት ክድሕኑ እንተኮይኖም እቲ ፍጻሜ ብዘየጠራጥር ብዘይ የተሓማሚ ነገር ክፍጸም ከም ዘለዎ ማለት እዩ። እንታይ ማለት እዩ? ኣልኣዛር ሓሚሙ መይቱ ቀቢሮሞ፣ ምስ ተቐብረ እውን መሽሚሹ ሬሳ ዋላ ሓንቲ ከምዘይብሉ ክኸውን ከም ዘለዎ ይጽበ ኣሎ ማለት እዩ። እሱ እንተኮይኑ ሕጂ እቲ ምኽንያታት ናይ ደቂ ሰባት ኩሉ ይዕጾ ማለት እዩ። ክላ ኣይሞተን ነይሩ፣ ከምዚ ፈይንቲ ኮይኑ ነይሩ እምበር ኣይሞተን ዝብል ሓሜት ክመጽእ ይኽእል። ነዚታት ንምዕጻው ሕጂ መይቱ ክሳብ ዝጨኑ ጸንሐ ጎይታ እዩ፣ ከይመጸ ማለት እዩ። ስለዚ ድሕሪ እዚ ንደቀ መዛሙርቱ እንታይ ኢልዎም? ደጊም ንዑናይ ናብ ምድሪ ይሁዳ ንኺድ በሎም። ሕጂ ብዚ ብዙሕ መልእኽቲ እዩ ዘለዎ። ናብ ምድሪ ይሁዳ ንኺድ ክብል እንከሎ ናብ ማርታን ማርያምን፣ ማርታን ኣልኣዛር ሓሚሙ ኢለን ስለ ዝለኣኻ ኣይነገሮምን ዘሎ፣ ግን ንኺድ ክብሎም ብጥቕልልታ እዩ ዝብሎም ዘሎ ንቕድም። ካልኣይቲ ድማ ነቶም ሰብ ይሁዳ፣ እቶም ክቐትልዎ ደልዮም ዝነበሩ፣ እቶም ዝሰጎግዎ ካልኣይ ዕድል ይህቦም ኣሎ። ኣምላኽና ተደጋጋሚ ዕድል ይህበና እዩ፣ ከነስተውዕል ይግባኣና እምበር ንድሕነትና መመሊሱ እዩ ዝፅዋዓና፣ መመሊሱ እዩ ዝቐርበና። ሕጂ ነቶም ክቐትልዎ ብዳርባ እምኒ ክቐትልዎ ዝደልዩ ዝነበሩ ይሁዳ ናብኦም ይምለስ ኣሎ። በዚ ምኽንያት እዮም ከዓ ደቀ መዛሙርቲ እንታይ ኢሎም? መምህር፣ ብኣምሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮምሲ መሊስካ ዶ ናብኡ ትኸይድ በልዎ። እንታይ ግብሪ ትገብር ኣለኻ? ናብቶም ክቐትሉኻ ዝደልዩ ዘለዉ ዝነበሩ ናብኦም ትኸይድ ኣለኻ ኢሉ። እወ፣ ክመሓሩ ስለ ዝደልዮም። ሕጂ ንሳቶም ብዳርባ እምኒ ብግብሪ ከውዕልዎ ዝደለዩ ሓሳባት ኣሎ። ኣባና ኸ ከመይ ዓይነት ሓሳባት ኣሎ? ንጎይታ ክንቀትለሉ ዝደለና ብምንታይ እንተ ኢልኩምኒ፣ ብሓሜት፣ ብሓሶት፣ ብዓመፅ፣ ብስርቂ፣ ብዝሙት። እዚ እኮ ኩሉ ግዜ እኮ እዚ ንጎይታ ምቕታል ማለት እዩ። ክንፈልጦ ዘለና። ኣምላኽና ግን ኩሉ ግዜ መሓሪ ስለ ዝኾነ ዳግማይ ይምለሰና፣ ይመፀና። ሕጂ ኸ ትሕፀብ ዶ፣ ትሕፀብ ዶ፣ ትንሳሕ ዶ፣ ትሓዊ ዶ፣ ትፍወስ ዶ ዝብል ሕቶ ይመፀና። ናብዞም ይሁዳ ንኺድ፣ ናብ ይሁዳ ንመለስ ክብሎም ከሎ እንታይ ትገብር ኣለኻ ኢልዎም፣ ኢሎሞ ተሸጊሮም ማለት እዩ። ኢየሱስ ከዓ መዓልትስ 12 ሰዓት ደይኮነትን፣ እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን እዩ። እቲ ብመዓልቲ ዝኸይድ ብርሃን ዝርኢ ስለ ዝኾነ ኣይዕንቀፍን እዩ። ብጣዕሚ ግሩም ዝኾነት ምሳሌ ኣላታ እዚኣ። ኣብ መዓልቲ ብርሃን እዩ፣ 12 ሰዓት ብርሃን፣ 12 ሰዓት ከዓ ፀልማት ኢልና ኢና ንፈልዮ ማለት እዩ። ሕጂ እታ ብርሃን፣ ብርሃን መዓልቲ ንሱ እዩ። እቶም ሰዓታት 12 ሰዓት ከዓኒ እቶም 12 ሃዋርያት እዮም። እቲ ወንጌል ዝምህሩ ማለት እዩ። እቲ ቀጥታ ትርጉሙ ብብርሃን እንተ ደኣ ትመላለሱ ኮይንኩም ኣነ ከለኹ ኣይትዕንቀፍን ኢኹም። ግን ኣብ ዓለም ብዙሕ ዝዕንቅፍ ከም ዘሎ ኢና ክንሪኦ ዘለና። ነቲ ዕንቅፋት እትሰግሮ ግን ብመን ኮንካ ኢኻ? ምስ መን ኮንካ ኢኻ? ብብርሃን ኣብ ክርስቶስ ምስ ትኸውን ጥራይ ኢኻ ትሰግሮ። ብብርሃን እንተ ደኣ ተመላሊስኩም እቲ ዝዕንቅፍ ከም ዘሎ ንፍለጦ። ርዱእ እዩ። ዝዕንቅፍ ከም ዘሎ ኣየጠራጥርን እዩ። ግን መሰጋገሪ እንታይ እዩ? ብብርሃን ምምልላስ። ብርሃን ከመን እዩ? ክርስቶስ እዩ። ስለዚ ንመዓልትስ 12 ሰዓት ኣላታ። እዛ ሕጂ ብርሃን ምሳኻትኩም ዘላ፣ ንስኻትኩም እቶም 12 ሃዋርያት ኢኹም፣ ክትሰርሑ ኢኹም። ትሰርሑ ከለኹም ግን ካብ መን ዝወሰድኩም፣ በየናይ ኢኹም ክትሰርሑ ኮይንኩም ዘይትዕንቀፉ? ብብርሃን ብክርስቶስ ኮይንኩም እንተሰሪሕኩም ኢኹም ዘይትዕንቀፉ። ምስ ክርስቶስ እንተኮይንኩም ኢኹም እቲ መልእኽቲ ኣብቲ ዝድለ ተብፅሕዎ። እቲ መዓልቲ ኣነ እየ፣ እተን ሰዓታት 12 ድማ ንስኻትኩም ኢኹም። በዚአን ኢና ክንሰርሕ ዘለና እዩ ዝብሎም ዘሎ ማለት እዩ። ስለዚ ናይ ኣልኣዛር ነገር ከይነገሮም ከሎ፣ ናይ ኣልኣዛር ከይነገሮም ከሎ እቶም ክድሕኑ ዘለዎም ምእንቲ ክድሕኑ ናብቲ ካልኣይ ዕድል ክህቦም ናብ ይሁዳ ንኺድ፣ ብመዓልቲ ብዙሕ ለውጢ እዩ ዘሎ፣ ክልወጡ ዝኽእሉ ናብ ብርሃን ክለግቡ ዝኽእሉ ኣለዉ እሞኒ ንኺድ ደኣ ንስራሕ ክብሎም ከሎ እዩ ዝብል። እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ ኢሉ መለሰ። እዚ ዘረባ እዚ ድሕሪ ምዝራብ ድማ ኣልኣዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ በሎም። ሕጂ ርኢኹም ሃዋርያት ንክርስቶስ ከይቀትልዎ ኣይሁድ ይፈርሑ ኣለዉ። እቲ ንሕና ንፈርሖ ፍርሕን እቲ ኣምላኽና ንዓና ዝፈርሓልና ፍርሕን ንርኣዮ እሞ ንሕና ከምቲ ስለምንታይ ቀቲሎሞ ኢልና ንጉሂ፣ ስለምንታይ ከምዚ ዓይነት ጭካነ ኣርእዮም ኣብ ክርስቶስ ኢልና ነስተንትን ንኸውን። እቲ ኣምላኽና ንዓና ዝፈርሃልና ፍርሂ ግን ብሞት ሓጢኣት ከይንመውት ንሓዋሩ እሞ ካብኡ ከይንርሕቕ። ሕጂ ጎይታሲ ክመውት እሞ ከድሕነና መፂኡ እንከሎሲ ሃዋርያት ከዓ ካብ ምንታይ ይፈርሑ ኣለዉ? ከይቀትልዎ ይፈርሑ ኣለዉ። እታ መስዋእቲ ክኸውን ዝመፀላ ዝተመደበት ሰዓት ክሳብ ዘይኣኸለት ኮይና እምበር ኣብታ ግዜ እቲኣ ምስ ኣኸለት ግን እታ መንገዲ ንሳ እያ ንሕና ንድሕነላ ማለት እዩ። ሕጂ ንሕና እሱ ንሶም ከይሞቱ ብሞት ሓጢኣት ከይሞቱ እዩ ዝፈርሃሎም ዘሎ። ንዑ ክብጀዎም ይመፅኡ ዘሎ፣ ንዑ ክብጀወና ይመፅኡ። ንሳቶም ግን ነቲ ግዜያዊ ሞት ብኣይሁዳውያን ዝኸውን እሞ ባዕሉ ከዓ ብፍቃዱ ዝኣትዎ ንዕኡ ክፈርሁ ከለዉ ኢና ንርኢ። ግን ተጠንቀቑ፣ ሕጂ ግን ንኺድ ናብ ኣልኣዛር ደቂሱ ኣሎ ኢልዎም። ደቂሱ ኣሎ። እዚ ዓይነት ሞት እዚ ዓሪፉ ይብላ ቤተክርስትያንና እውን ዓሪፉ ካብ ዝሃለኽለኽ ናይ ትንሳኤ ከም ዘሎ ዝደቀሰ ይትንስእ እዩ፣ ዝደቀሰ ይትንስእ እዩ። ስለዚ ምትንሳእ ከም ዘሎ ይእንፍተሎም ኣሎ። ደቂሱ ኣሎ። ደቂሱ እንተኮይኑስ ደሓን ክትንስእ ክብሉ ከለዉ ድማ ንሪኦም ኣለና ማለት እዩ። ኣብ ቤተክርስትያንና እንታይ እዩ ዝፅዋዕ? እዚ ናይ ነብሲ ሰብ ሓደ ሰብ ክመውት እንከሎ ዓሪፉ እዩ ይብል። ካበየናይ? ካብዚ ድኻም ሃለኽለኽ ናይ ዓለም እዚኣ ብፅቡቅ ግብሪ ፅድቂ እንተ ደኣ ይመላለስ እንተ ነይሩ ከዓኒ ኣፀቢቑ ናብ ዘለኣለማዊ ዕረፍቲ ይኸይድ ከም ዘሎ ፈሊጥና ናይ መሰጋገሪት ምዃና ዘይትተርፍ ምዃና ዓሪፉ። እዚ ካብዛ ኣድካሚት ኣህላኺት ፈታኒት ዓለም ሓሊፉ ሰጊሩ ኣሎ፣ ግዒዙ ኣሎ ማለት እያ። ስለዚ እዚ ዘረባ እዚ ድማ ኣልኣዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ከተስኦ ምእንትዚ ክኸይድ እየ ክብሎም ከሎ ንሪኦ። ሽዑ ደቀ መዛሙርቲ ጎይታይ ደቂሱ እንተኾይኑ ሲ ክጥዒ እዩ በልዎ። እወ ደቂሱ እንተኾይኑ ክጥዒ እዩ። ምስ መን ምድቃስ፣ ምስ መን ደቂስካ ከም ዘለኻ፣ በየናይ ድቃስ ደቂስካ ከም ዘለኻ ኣገዳሲ እዩ እምበር፣ እወ ደቂሱ እንተኾይኑ ክጥዒ እዩ። ሕጂ እዚኣቶም ኣይተረድእዎን ዘለዉ፣ ሞይቱ ክብሎም ከሎ ድሓር ክንሪኦ ኢና ማለት እዩ። ኢየሱስ ድማ ብዛዕባ ሞቱ እዩ ዝተዛረበ። ንሳታቶም ግና ብዛዕባ ናይ ትኽስ ድቃስ እተዛረበ መሰሎም። ሽዑ ኢየሱስ ብግህዶ ኣልኣዛር ሞይቱ ኢልዎም። በቲ ዝርድኦም ቋንቋ ኣልኣዛር ሞይቱ እዩ ክብሎም። ኣነ ኣብኡ ብዘይ ምንባረይ ምእንቲ ክትኣምኑስ ብዛዕባኹም ሕጎስ ኣለኹ። ግናኸ ንዑናይ ናብኡ ንኺድ በሎም። ኣነ ኣብኡ ብዘይ ምንባረይ፣ ኣብኡ ነይሩ እንተዝኸውን ነዚ ሕጂ ክግበር ዘለዎ ተኣምራት፣ ንክብሪ ኣምላኽ ዝኸውን ተኣምራት፣ ዓብዪ ተኣምራት። By the way፣ እዛ ተኣምራት እዚኣ፣ እዛ ናይ ኣልኣዛር ካብ ምዉታት ምትንሳእ ይብሉ እዞም ኣቦታት። ከም ንሪኣ ከዓ ኣብ ወንጌል ዮሃንስ ጥራይ እያ ተጠቒሳ ዘላ። እዚ ዝኾነሉ ምኽንያት ከዓኒ ዳሕራይ ዝተፈጸመ ፍጻሜ ስለ ዝኾነ ዮሃንስ ጥራይ መዝጊብዋ ኣሎ። ብሰንኪ እዚኣ ድማ ኣይሁዳውያን ንዮሃንስ ብዙሕ ክቐትልዎ ደልዮም፣ ብዙሕ መከራ ረኺቡ ከም ዝነበረ ይዛረቡ እዞም ኣቦታት ማለት እዩ። ስለዚ ምእንቲ እቲ ክብሪ ኣምላኽ ክግለጽ ኣብኡ እንኳዕ ኣይነበርኩ። ሕጂ ግን ካብዚ ብሓንሳብ ንኸይድ፣ ክልተ መዓልቲ ኸዓ ድሕሪ እቲ መልእኽቲ ዝበጽሖ ኣብኡ ጸኒሑ፣ ሕጂ ኩሉ ኩሉ ኣልኣዛር ካብ ዝመውት ኣርባዕተ መዓልቲ ገይሩ ጸኒሕዎም ኢና ንርኢ። ሽዑ ብግህዶ ኣልኣዛር ሞይቱ ምስ በሎም፣ ኣነ ኣብኡ ብዘይ ምንባረይ ምእንቲ ክትኣምኑስ ብዛዕባኹም እሕጎስ ኣለኹ፣ ግናኸ ንዑናይ ናብኡ ንኺድ በሎም። ስለዚ እቲ ዲዲሞስ ዝብልዎ ቶማስ ነቶም ብጾቱ ደቀ መዛሙርቱ፣ ንሕና እውን ከ ምስኡ ክንመውት ንኺድ በሎም። ቶማስ ብምጥርጣሩ ብዘይምእማኑ ብዙሕ ግዜ ይጥቀስ እዩ። ኣብዚ እውን ንኺድ ምስኡ ንሙት፣ ዝረኸበ ይርከበና ዝዓይነቱ እምበር እቲ መንፈሳዊ ትሕዝቶ ናይቲ ክርስቶስ ዝብሎም ዘሎ ኣይተረድኦምን ዘሎ። መይቱ ክብሎም ከሎ እሞ ከዓኒ ናብቶም ዝሰግዎምን ዝቐትልዎምን ዘለዉ ምድረ ይሁዳ ናብኡ ይኸዱ ከም ዘለዉ ንርኢ እሞ፣ እምበኣር ንሕና እውን ምስኡ ክንመውት ንኺድ፣ ዝረኸበ ይርከበና። ክቐትለና ደልዩ እዩ ዝዓይነቱ እዩ። ክቐትለና ደልዩ እምበር ከምዚ እንዳበሉካ ዶ ናብኡ ይኽየድ እዩ ዝዓይነቱ እዮም ዝዛረብዎ ዘለዉ። ሽዑ ኢየሱስ ምስ መጸ ኣብ መቓብር ኣርባዕተ መዓልቲ ገይሩ ረኸቦ። ምቕራብ ቢታንያ ንኢየሩሳሌም ኣስታት 15 ስታድዮስ ኣቢሉ እዩ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ። ማርታ ምምጻእ ኢየሱስ ሰሚዓ ክትቅበሎ መጸት። ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ ንኢየሱስ፣ "ጎይታይ፣ ኣብዚ እንተትነብርሲ ግዲ ሓወይ ኣይምሞተን ነይሩ። ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ" በለቶ። ኢየሱስ ድማ፣ "ሓውኪ ክትንስእ እዩ" በላ። ኩሉ ግዜ ማርታ እያ ህውኽ ኢላ ወይ ጎያ ትትስእ፣ ትዓዪ፣ ትደክም። እንተኢልኩም ማርታ ኩሉ ግዜ ህድእ ኢላ ትኸይድ። እቲ ትርጉሙ ረበልዮስ እዩ ዝብሎ ናይ ሽም ናይ ማርያም። ማርታ ግን ኩሉ ግዜ ህውኽቲ እያ። ጎያ ከዓ ወፅያ፣ ጎይታ መፂኡ ምስ በላ ጎያ ወፅያ ረኺባቶ። ሽዑ ኣብዚ እንተትነብርሲ ከምዛ ኣይምኾነን። እዚ ህይወት ኩልና ይረኢኹሞ። ከምዚ እንተዝኸውን ነይሩሲ ከምዛ ኣይምኾነን ነይሩ። ከምዚ እንተዝኸውን፣ ከምዚ እንተዝኸውን፣ ከምዚ እንተዝኸውን፣ እንተታት እናወሰኽና ንዛረቦ፣ ልክዕ ከምኡ ገይራ ትዛረቦ ኣላ። ሕጂ ኸ ክገብር ዝከኣሎ ኣምላኽ ዶ ኣይኮነን? ሕጂ ሓውኺ ክትንስእ እዩ ከኣ ኢልዋ። እታ ጽብቕቲ ነገር ዝበለታ፣ ኣምላኽ ዝለመንካዮ ኩሉ ከም ዝህበካ እፈልጥ ኣለኹ። ሕጂ እውን ክትገብር ትኽእል ኢኻ። ኣብዚ እንተትህሉ ኣይምሞተን ነይሩ፣ ግና ሕጂ እውን ክወሃበካ ይኽእል እዩ። እምነተን ሕጂ ጽቡቕ ከም ዘሎ ኢና ንርኢ፣ ኣብዚ ምሉእ ከም ዘሎ ኢና ንርኢ። ግን ኣብዚ እንተትነብር፣ ሕጂ ግበር ንሄልካ፣ እዚ ነገርናካ እዚ ንሄልካ ዝሓልፍ፣ ኣጆኺ ሓውኺ ግን ክትንስእ እዩ ክብለን ከሎ ከዓ ንርኢ። ማርታ ድማ በታ ዳሕረይቲ መዓልቲ ብትንሳኤ ከም ዝትንስእ እፈልጥ ኣለኹ በለቶ። ኣብ ትንሳኤ ሙታን ፅቡቕ እምነት መረዳእታን ኣለወን ማለት እዩ። ስለዚ ኢየሱስ ትንሳኤን ህይወትን ኣነ እየ፣ እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። እግዚኣብሔር ኣምላኽ ተመስገነ ይኹን። እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከዓ ንዘለኣለም ኣይክመውትን እዩ። እዚ ዶ ተኣምኒ ኢኺ በልና። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ንዘለኣለም ኣይክመውትን እዩ። ስለዚ ኣብ ኣልኣዛርን ኣሕዋቱን ኣብኡ ፍቕሪ እምነትን ዝነበረን እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። እዚ ሞት እዚ ዘይተርፍ እዩ። እዛ ሞት እዚኣ ዘይትተርፍ እያ። ሕጂ ናዚኣ ዘይምቕባል እዩ እቲ ክሳብ ሎሚ ንዓና እውን ፀገምና ዘሎ ማለት እዩ። እዛ ናይ ሞተ ስጋ እዚኣ ክትከውን ዘለዋ፣ ክትፍፀም ዘለዋ ምዃና ክንፈልጣ ዝግባኣና እዩ። እንታይ እያ ክትፍፀም ዘይብላ? ኣብ ህይወትና ግን ብሓጢኣት ከይንህሉ፣ ሞተ ነብሲ ሞይትና ከይንህሉ ኢና ክንጥንቀቕ ዘለና እምበር፣ እዚኣ እንተዘይሞይትና እሞ ኣብቲ ናይ ዘለኣለማዊ ህይወት ክንህሉ ኣይከኣልን እዩ፣ ክንሰጋገር ኣይከኣልን እዩ። እቲ መዋቲ ብዘይ መዋቲ ክትካእ ተኮይኑ፣ እዚ ዝመውት ክመውት ኣለዎ። እቲ ግዝያዊ ናብቲ ዘለኣለማዊ ክሰጋገር እንተኮይኑ፣ እዚኣ ናይ ግድን ክትመውት ኣለዋ። ሕጂ እዛ ናይ ኣልኣዛር በዓል ማርታን ማርያምን ዝኣምንኣን ዝፈልጣን ዘለዋ እታ ናይ ዘለኣለም ናይ ትንሳኤ ናብ ዘለኣለም ህይወት እያ። ሕጂ ጎይታ ዝብለን ዘሎ ግን ኩሉ ክገብር ከም ዝኽእል ፍለጣ። ሞትን ህይወትን ኣነ እየ። ጎይታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቱ። ነፍሲ ወከፍ እዚ ዶ ተኣምኒ ኢኺ በላ። እወ፣ እቲ ንስኻ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቶ። እዚ ኢላ ከደት። ንማርያም ሓብታ ድማ ሰላሕ ኢላ መምህር መጺኡ ይጽዋዓኪ እውን ኣሎ ኢላ ጸዋዓታ። ስለዚ ሕጂ ማርታ፣ ማርያም ኣይሰምዐትን ዘላ፣ ማርታ እያ እዚ ኩሉ ምስ ክርስቶስ ክትዘራረብ ዝጸንሐት። ንሳ እዚ ምስ ሰምዐት ቀልጢፋ ተንስአት፣ ናብኡ እውን ከደት። የሱስ ኣብታ እተቐበለቶ ሰፈር ጸንሐ እምበር ናብ ዓዲ ኣይኣተወን ነበረ። እቶም ከጸናንዕወን ምስኣ ኣብ ቤት ዘለዉ ኣይሁድ ግና ማርያም ቀልጢፋ ብድድ ኢላ ብብድድ ምባላን ምውፃኣን ርእዮም ናብ መቃብር ከይዳ ኣብኡ ክትበኪ እያ ኢሎም ሰዓብዋ። ማርያም ናብታ ኢየሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ፣ "ጎይታይ፣ ኣብዚ እንተትነብርሲ ግዲ ሓወይ ኣይምሞተን ነይሩ" በለቶ። ሽዑ ኢየሱስ ንሳ ክትበኪ ከላ፣ እቶም ምስኣ ዝመጹ ኣይሁድ እውን ክበኽዩ ከለዉ ርእዩ፣ ብመንፈሱ ተኪዙ እናሓነቕነቐ፣ "ኣበይ ኣንቢርክምዎ?" እናሓነቕነቐ፣ እዚኣ ቁርተይ ክንሪኣ ኣገዳሲት እያ። ሪኹም ሰላሕ ኢለን እየን ዝመላለሳ ዘለዋ። ምክንያቱ ኣብቲ ይሁዳ ከምቲ ዝረኣናዮ ኣብ ምዕራፍ 10 ክቐትልዎ ዝደልዩ ዝነበሩ ቦታ እዩ። ክርስቶስ ግን ዳግማይ ካልኣይ ዕድል ክህቦም፣ ነቶም ክድሕኑ ዘለዎም ክድሕኑ ምእንቲ፣ ነቶም ክርእዩ የዒንቶም ክኸፍቱ ዝደልዩ፣ ልቦም ክኸፍቱ ዝደልዩ ክኸፍቱ ምእንቲ፣ ዳግማይ መጺኡ እዚ ተኣምር እዚ ኣብቶም ዘፍቅሮም ክገብር ከሎ ንርኢ ኣለና። ማርያም መጺኣ ኸኣ ኣብ እግሩ ተደፊኣ፣ ልክዕ ከምቲ ማርታ ዝሓተተቶ፣ "ኣብዚ እንተትነብርሲ ኣይምሞተን ነይሩ።" ግን ኩሎም ንሳን እቶም ከጸናንዕዋ ኢሎም ዝመጹን ይበኽዩ ነበሩ። ብዕረፍቲ ብሞት ናይ ሓወን፣ ንስዮም ድማ ናይ ጎረቤቶም ናይ ፈታዊኦም ይበኽዩ ነበሩ እሞ፣ ጎይታ ኸኣ እናሓነቕነቐ ይብል፣ እናበኸየ ማለት እዩ፣ ነብዐ። ኣብተን ገሊአን መጽሓፍ ቅዱስ ጽቡቅ ገይሩ ነብዐ፣ ጎይታ ኸኣ ነብዐ እዩ ዝብለና። ብኣይ ብኣኹም ብፍቕሪ ብሕማምና ብሓዘንና ጎይታ ይትክዝ፣ ይነብዕ፣ ይድንግጸልና። ኣብ ሓዘነን ምስአን ሓዚኑ። ምክንያቱ ክርስቶስ እንታይ? ፍጹም ኣምላኽ፣ ፍጹም ሰብ። ከምቲ እቲ ንሰብ ዘለዎ ባህርያት ድማ ኩሉ ስለ ዘለዎ፣ ኩሉታት ስምዒታት፣ ሓዘን፣ ሓጎስ፣ ድኻም፣ ጥሜት፣ ጽምኢ፣ እዚ ኩሉ እዚ ንክርስቶስ ድማ ኣለዎ። ስለዚ እዩ ድማ በቲ ሰብኣዊ ባህሪኡ ክነብዕ ከሎ ንሪኦ። እቲ ርሕሩሕ ኣምላኽ በዚ ፍቕሪ ደቂ ሰባት ስቓይና፣ ሕማምና፣ ሓዘንና ክርኢ እንከሎ ይድንግጸልና፣ ኣሕነቕነቐ እሞ ነበዐ። ስለዚ ኣበይ ኣንቢርክምዎ በለ። ኩሉ ዝፈልጥ ኣምላኽ እዩ። ልክዕ ከምቲ ንኣዳም ዝሓተቶ፣ ኣበይ ኣለኻ? ኣበይ ኣንቢርክምዎ? ንሳቶም ጎይታይ ንዓሞ ርአ በልዎ። ኢየሱስ ከኣ ሕጂ እውን ነቲ ኣብ 35 ነበዐ ትብለና። በዓል ኣይረሳዕኳ። ጥቕሲ 35 ረአየ፣ ንዓሞ ረአየ በልዎ፣ ንሱ ከኣ ኢየሱስ ከኣ ነበዐ። ስለዚ ኣይሁድ እስኪ ረኣዩ ክንደይ የፍቅሮ ነይሩ በሉ። እዚ ፍቕሪ እዚ ግን ንኣልኣዛር ጥራይ ዝተዋህበ ዘይነበረስ እንታይ እንተላይ ንዓታቶም ምዃኑ ዘይምፍላጦም ረእዩ ክሳብ ክንደይ የፍቅሮ ነይሩ። ንኹልና ግን ከምኡ ዓይነት ፍቕሪ ዘፍቅረና ኣምላኽ ምዃኑ ንሕና እውን ሕጂ ከነስተውዕል ይግብኣና። ስለዚ ገሊኦም ግና እዚ ኣዒንቲ እቲ ዕዉር ዝኸፍትሲ ነዚ እውን ከም ዘይመውት ክገብሮ ደኾን ኣይምኸኣለን በሉ። ዝገበሮ ይትንትኑ ኣለዉ፣ ይነግሩ ኣለዉ። ነቲ ኣብ ምዕራፍ 9 ዝረኣናዮ ናይ ብዕዉር ዝተወልደ ዘሕወዮ፣ ሕጂ ኸ ኣዒንቲ ዕዉር ከፊቱስ ነዚ ኸ ከም ዘይመውት ዶ ኣይምገበሮን? ከም ብሓድሽ ብልቡ ተከዘ፣ ናብቲ መቃብር እውን ወፀ። እዚ ግና ብእምኒ ተዓጽዩ ዝተዓጽወ በዓቲ እዩ። የሱስ ከኣ እዚ እምኒ እዚ ኣልዕልዎ በሎም። ማርታ ሓብቲ እቲ ምዉት ከኣ ጎይታይ ራብዒ ተገይሩ እዩ እሞ ፈጺሙ ጨንዩ እዩ በለቶ። ሕጂ እውን እንተትኣምንስ ክብሪ ኣምላኽ መርኤኺ ዶ ኣይምበልኩኽን በላ። እዛ ኣርባዕተ መዓልቲ ራብዕ ተገይሩ ትብል ብዙሕ ምትርጓም ከተድልየና እያ እሞ፣ እስከ ግዜ ኣብዚ እንዶ ቁርትለይ ሕቶ ወይ ገለ እንተሎ ወይ ርእይቶ እንተሎ እዚኣ ዶ ጋብ ዶ ክገብር ንኽእል ናብ መርገታ ወይ ገለ ትውስኹለይ እንተለኩም ካብ ሕጂ ዝሓለፍክዎ ክትንተን ኣለዎ ክረአ ኣለዎ ትብልዎ። ደሓን ቁሩብ ቀጽልዋ እሞ ናብቲ ሕቶን ርእይቶን ክንኣቱ ቁሩብ ቀጽልዋ፣ ደሓን ግዜ ኣለና። ኣራ። ክሳብ 35 ገለ ዝኸውን ክትቀጽሉ ትኽእሉ እዮም። ሓራ። ጽቡቕ፣ እግዚኣብሔር ተመስገነ ይኹን። ስለዚ ምስአን ደንጊጹ፣ ምስአን በኽዩ ጎይታ ነቲ መቃብር ግን ክፈትዎ ኢልዎም። ሕጂ እዚ እቲ ናይ ምትንሳእ ናይ ኣልኣዛርን ናይ ጎይታን እቲ ፍልልዩ ክንሪኦ፣ ጎይታ መቃብር ክፈቱለይ፣ መጋንዝ ፍትሑለይ ኣይበለን ክትስእ እንከሎ፣ ኣብዚ ግን እንታይ ይብሎም ኣሎ? ኣብቲ በዓቲ ተቐቢሩ ስለ ዝነበረ ራብዒት ገይሩ ጨንዩ ኣሎ። እታ ሳልሰይቲ ሞት ምዃንና ቅድም ኢልና ዝረኣናያ ሳልሰይቲ ሞት ማለት እያ። ስለምንታይ እዚ ሓዘንን ትካዘን ከ ኣብቲ እናፍቀሮም እንከሎ፣ እዚኣ ኣብ ኩሉ እቲ ፈተናን እቲ ስቃይ ዝዓለም እዚኣንሲ ኣብ ኩልና ከም ዘይተርፍ ከነስተውዕሎ የድልየና እዩ፣ ክንፈልጦ የድልየና እዩ። ኣነ ንኣምላኽ እናኣመንኩ ዝሓምም፣ ናብኡ እናተመላለስኩ ከምዚ ዝኸውን ገለ ዝበሃል ኣብ ውሽጥና ክህሉ የብሉን። እቲ ዝግበር ኣባና፣ እቲ ዝፍጸም ኣባና ግን ንምንታይ ምዃኑ ብእምነት እንተሊና፣ ብፍቕሪ ኣምላኽ እንተ ጸኒዕና ኣሊና ኮይንና፣ ንኽብሪ ኣምላኽ ምዃኑ ክንፈልጥ ይግብኣና። ንዓና ድማ ንሰናይና ምዃኑ ክንፈልጥ ይግብኣና። ሕጂ እቲ ምሳና ዘጋጥመና ፈተናታትን ሕማምን ሕማቕ ክንገብር እንከለና፣ ኣብ ሓጢኣት ክንከይድ እንከለና ከይኸውን ከነስተውዕል ይግብኣና። በዓልና ናብ ሓጢኣት እናተጓዓዝና እነምፅኦ ሕማም ብዙሕ ኣሎ። እዚ መስተ ሰቲኻ ዝመፀካ ሕማም ሕጂ ብኣምላኽ ንዓይ ንመቕፃዕቲ ንፅቡቐይ ነገር እዩ ክንብል ኣይንኽእልን ኢና። ብስስዕትና ዝመፅእ ዘለና ዘሎ ሕማም እዩ። ስለዚ ኣብ እዞም ዘፍቅሮም ስድራ ቤት ድማ እዚ ክኸውን ከሎ ንርኢ። ግን ንምንታይ? ንኩሉ ረብሓን ንዓታቶም እውን ኣዝዮም ነቲ ህይወቶም ክጸንዕ፣ ፍቅሮም ክጸንዕ እንከሎ ኢና ክንርዳእ ዘለና ኣብዚ ማለት እዩ። ንካልኦት ድማ ንምድሓን ምኽንያት ይኾኑ ኣለዉ። ድሕሪ እዚ እቲ እምኒ ኣልዕልዎ፣ ኢየሱስ ከዓ ኣዒንቱ ንላዕሊ ቋሕ ኣቢሉ፣ ኣቦ፣ ስለ ዝሰማዕኻኒ እመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣካኒ ምእንቲ ክኣምኑ እየ እዚ ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ በለ። እዚ ምስ በለ፣ ኣልኣዛር ንዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ። ከይኮነ ከሎ፣ እወ፣ እቲ ዝለመንኩኻ ከም እተሰምዓኒ፣ ከም ትገብረለይ ይኣምን፣ እቲ ዝለኣኽካኒ ንስኻ ስለ ዝኾንካ። ስለዚ እዞም ምሳይ ዘለዉ ምእንቲ ክኣምኑ እሞ ናብ ድሕነት ክመፁ እየ እዚ ዝብል ዘለኹ እምበር፣ ተጠራጢረ ኣይኮንኩን። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ በል። ስለ ዝሰማዕኻኒ እመስግነካ ኣለኹ ኢሎም። ስምዓኒ እውን ኣይኮነትን፣ ስለ ዝሰማዕኻኒ እመስግነካ ኣለኹ። እቲ ዝለመናዮ ሲ፣ ሕጂ ኩሉ ግዜ ናይ ደቂ ሰባት ናህና ድኻም እንታይ እዩ? ክንልምን እንከለና ከም ዝተዋሃበና፣ ከም ዝገብረልና ኣምላኽ ጌርና ኣይንልምን ኢና። ይኸውን ደኾን እናበልና ኢና ንልምን። ስለዚ ሰማዕኻኒ እመስግነካ ኣለኹ። እዚ ዝብል ዘለኹ ሕጂ፣ ጽዋዓካ ዝልምነካ ዘለኹ፣ እዞም ምሳይ ዘለዉ ምእንቲ ንስኻ ከም ዝለኣኽካኒ ምእንቲ ክፈልጡ ኢለ እየ። እምበር ንስኻ ኩሉ ግዜ ከም ትሰምዓኒ እፈልጥ ኣለኹ። እዚ ምስ በለ ድማ ዓው ኢሉ፣ ኣልኣዛር ንዓ ውፃእ ኢሉ ብዓብዪ ድምፂ ጨደረ። እቲ ምዉት ከዓ ብግንዙ ኣእዳውን ኣእጋሩን ብእስሩ፣ ገጹ እውን ብመእረምያ ተጎንጒኑ ከሎ ወፀ። ኢየሱስ ድማ፣ ፍትሕዎ እሞ ይኺድ፣ ሕደግዎ በሎም። ሕጂ ምስተን ናይ ክርስቶስ እንተ ደኣ ኣቢልና የለን፣ መጋነዝ ፍትሑለይ ኣይበለን፣ መቃብር ክፈቱለይ ኣይበለን። እዚ ከም ቅጽበት፣ ከም ሓያል፣ ከም ደቂሱ ዝነበረ ብድድ ኢሉ ተሲኡ እዩ ዝብለና። ከመ ዘንቃህ እምንዋም፣ ካብ ድቃስካ ከም ዝትስእ ማለት እዩ። ናይ ኣልኣዛር እንተሪእናዮ ግን፣ እታ መቃብር መጀመርያ ክፈትዋ ዘሎ እማን ማለት እዩ። ሕጂ እዚ ምስ ከፈቱ ድማ ዓው ኢሉ ጸውዖ እሞ፣ ብግንዙ ከምቲ ስርዓቶም ገይሮም ዝገነዝዎ ብኡ መጸ። ሽዑ እንታይ ኢልዎም? ፍትሕዎ፣ ፍትሕዎ እሞ ይኺድ፣ ሕደግዎ በሎም። እዚአን ናይ ኣልኣዛር ሞት ዘረኣናያ እታ ሳልሰይቲ ዓይነት ሞት ምዃና ደቂ ሰባት ኣበይ ኣለና ክንፍትሻ። ተቐዳመይቲ ክደግመልኩም እየ። ጓል ኢያኢሮስ ኣብ ወንጌል ማርቆስ ፍቕደ ምዕራፍ 5 እንተ ደኣ ርኢናያ፣ ኣብ ሓሳብ ከሎ፣ ብሓጢኣት እንተ ደኣ ኣሊና ኮይንና፣ ብሓሳባት ንሓጥእ እንተ ደኣ ኣሊና፣ ሞይትና ኣለና። ተቐዳመይቲ ሞት ማለት እያ። ነቲ ሓሳባትና ኣብ ግብሪ ነውዕሎ እንተሊና ድማ እታ ካልኣይቲ ሞት እያ። ከምቲ ወዲ እታ መበለት ሓደ ነዲኡ ሞይቱ ተሰኪሞሞ እናኸዱ ከለዉ ዝረኸብናዮ ኣብ ግብሪ ነውዕሎ ኣለና ማለት እዩ። ናብ መቃብር ወስድዎ ኣለዉ። እዚኣ ሳልሰይቲ ናይ ኣልኣዛር ግን ልምዲ ኮይኑ፣ ሃቢት ኮይኑ፣ ከምዚ ኣዲክሽን ዝብልዎ እቶም ዓዲ፣ ከምኡ ኮይኑስ ነቲ ሓጢኣት ብኡ ክንነብር እንከለና፣ ኣብታ ካልኣይቲ እንተ ደኣ ርኢናያ፣ እቲኣ ካብ ገዛ ኣይወፀትን፣ ነቦኣ ኣብኡ ተንሲኣ ፀኒሓቶ ማለት እዩ። እቲ ካልኣይቲ ድማ መይቱ ኣብ መንገዲ ከሎ ምስ ረኸብዎ ሲ፣ ምስ ረኸቦስ ኣተንሲኡ ነዲኡ ሃቦ። ኣተንሲኡ ነዲኡ ሃቦ። ንዓና ድማ ብሓጢኣት ሞይትና ፀኒሕና ጎይታ ክንረኽቦ እንከለና፣ ናብ ጎይታ ክንመፅእ እንከለና፣ ብንስሓ ክንሕፀብ እንከለና፣ ተሲእና ናብ መን ንመፅእ? ናብ ቤተ ክርስቲያን። ኣዴና ቤተ ክርስቲያን እያ። ነቲ ሓጥእ ናብ ቤተ ክርስቲያን። ነዚ ድማ ናይ ሳልሰይቲ ድማ ሞይቱ ብልምዲ ብሓሳብ ነይሩ፣ ግብሪ ውዒሉ፣ ኣብኡ ተመላሊሱ፣ እዚ በስቢሱ ጨንዩ ማለት እዩ። ነዚ እውን ኣተንሲኡ ካብ ሞቱ ፈቲሑ፣ ካብቲ ሕማቕ ልምድታታት ኩሉ ፈቲሑ ነፃ ክኸውን ሕደግዎ ክብል ከሎ ኢና ንርኢ። እዚ ብህይወትና ኢና ክንሪኣ ዘለና፣ ንሕና ኢና ክንመሃር ዘለና። ኣብ ዝኾነ ይኹን እሞ ተልየ ንሃሉ ናብኡ ክንምለስ እንከለና ጎይታ ከድሕነና ቁሩብ ምዃኑ የዳው ተዘርጊሐን ምህላወን ከነስተውዕለን ይግብኣና ማለት እዩ። ስለዚ ካብ ናይ ጎይታ እዚኣ ፈፂማ ትፍለያ ወይ ድማ ካብታ ናይ ትንሳኤ ሙታን፣ ሕጂ ናይ ኣልኣዛር ካብ ሞት ምትንሳእ ዳሕራይ ከም ዝሞተ ኢና ንሪኣ። እዚኣ ተሲኡ ብኣካለ ስጋ ፀኒሑ፣ ዳሕራይ ግን ከም ኩሉ ዝመውት ሰብ ከም ዝሞተ ኢና ክንርዳእ ዘለና። እዚኣ ከነስተውዕል ኣለና። ሽዑ ካብ ኣይሁድ ብዙሓት ናብ ማርያም ዝመፁ ነቲ ንሱ ዝገበሮ ርእዮም ብኡ ኣመኑ። እዚ ዝኾነሲ ንኽብሪ ኣምላኽ እዩ ዝተባህለት ኣብዚ ከዓ ክትፍፀም ከላ ንሪኣ። ነዚ ነገር እዚ ምስ ረኣዩ ብክርስቶስ ኣመኑ። እቲ ኣብ ቢታንያ ከይመፀ ምፅንሑ ናብ እንዳ ኣልኣዛር፣ ኣልኣዛር ራብዕቲ ክሳብ ዝገብር፣ ክሳብ ድጨኑ ምፅንሑሲ፣ እዚ ኣብ እንዳ ስድራ ቤት ማርታን ማርያምን ኣልኣዛርን ዝበፅሐ ሓዘንን ሞትንሲ ንመን ረብሓ ኮይኑ? ነቶም ክድሕኑ ዘለዎም ሰባት ንረብሖኦም ኮይኑ። ብመን? ብስቃይ እቶም ስድራ ቤት እዚኦም ናይ ብስጋ እንተሪኢኹሞ ተሳቅየን እየን። ማርያምን ማርታን ሓዚነን በኽየን ብሞት ሓወን ማለት እዩ። ግን በዛ ፍጻሜ እዚኣ ክርስቶስ ከዓ ኣብኡ ተኣምራት ብምግባሩ ከዓ መሊሶም ንይሁዳ ተመሊሱ ንዕአን እቲ ዝነበረ ሓዘን ግዝያዊ ተቐይሩ ሰባት ነብሳት ከዓ ክድሕኑ ከለዉ ንርኢ ኣለና ማለት እዩ። እታ እዚ ነገር እዚ ስኒ ንሞት ኣይኮነን፣ እንታይ ደኣ ንኽብሪ ኣምላኽ እዩ። ኣምላኽ ዝኸብር ከዓ ነብሳት ክድሕና ከለዋ እምበር ኣብ ክብሪ ኣምላኽ ንሕና ንውስኾ ዋላ ሓንቲ የለን። ኣምላኽ ኩሉ ግዜ ክቡር እዩ፣ ኩሉ ግዜ ግሎሪፋይድ እዩ ኣምላኽ። ስለዚ ንድሕነትና ከም ምንባሩ ከዓኒ እዞም ሰባት እዚኣቶም ብኡ ክኣምኑ ከለዉ ንርኢ። ገሊኦም ግና ገና ፈሪሳውያን ከይዶም እቲ ኢየሱስ ዝገብሮ ነገርዎም። ክትድሕነሉ ዝግብኣካሲ ንተንኮል ንኽፋእ ዜና ከተብፅሕ እንከለኻ ዓብዪ ሞት እዩ። እቶም በቲ ተኣምራት በቲ ዝተገብረ ነገር ሪኦም ዝኣመኑ ንድሕነት ክኾኑ እንከለዉ፣ ገና እቶም ልቦም ዝዓፀዉ ግን ናብ ፈሪሳውያን ከይዶምሲ እቲ ኢየሱስ ዝገበሮ ነገሩ። እቶም ሊቃውንቲ ካህናትን ፈሪሳውያንን ከዓ ዋዕላ ኣኪቦም፣ እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? እዚ ተኣምራት ዝግበር ዘሎ ንርኣዮ እሞ ብኡ ንእመን ኣይኮነን። እንታይ ደኣ እቲ ናይ ድሕነት ልቢ ናይ ድሕነት መንፈስ ስለ ዝተዓፅወ ሕጂ እውን ናብ ካልእ ሸርሒ ክኸዱ ኢና ንርኢ። ካብቶም መቐበልቲ ጀሚርካ፣ ካብቶም መቐበልቲ ጀሚሮም ከምቶም ብፆቶም ናብ ድሕነት ክንዲ ዝመፁ ሕጂ እውን ናብ ናይ ስቅለት ናብ ክርስቶስ ከም ዝገብር ኣሎ፣ ከም ዝገብር ኣሎ። እዚ ህይወት እዚ ዋላ ሎሚ እውን ይቕፅል እዩ ዘሎ። ኣብ ቤተክርስትያን ክንዲ ሰባት ቤተክርስትያን መፂኦም ንድሕነቶም ዝኸውን ሰሚዖም ንድሕነቶም ዝኸውን ገይሮም ፀልዮም ኣብ ክንዲ ዝኸዱ፣ ወረ ጥራይ ንምቅብባል ዝመፁ ቤተክርስትያናት ቤተክርስትያን ሎሚ እውን ኣብ ቤተክርስትያንና ውሑዳት ኣይኮኑ። እቲ ቤተክርስትያን ዝግበር ድንቂ ነገር፣ እቲ ዝዓበየ ድንቂ ነገር ኣብ ቤተክርስትያን ዝግበር እኮ እቲ ዝንገረና ቃል ኣምላኽ ካብኡ ዝዓቢ ነገር ወላ ሓደ። እቲ ንዓና ዝፍተት፣ እቲ ንዓና ዝቐርብ መኣዲ ኣምላኽ ካብኡ ዝዓቢ ዋላ ሓደ የለን። ንድሕነትኩም እንሆ ተቐሪቡ፣ ንዑ ተነሲሕኩም ውሰዱ ትብል እዚኣ እያ ሎሚ ሕጂ ብዕሽሽ እንዳበልና ንሪኣ ዘለና እሞኒ እቲ ንድሕነትና ዝኸውን ካብዚኦም ዘይትፈልየና ማለት እዩ። እንታይ ደኣ ኣብ ቤተክርስትያን ከምዚ ተገይሩ፣ እከለ ከምዚ ኢሉ፣ እከለ ከምዚ ኢላ፣ እከለ ከምዚ ገይራ እሞ ንረብሓ ቤተክርስትያን ዘይኮነ ድማ ንጥፋት ንምፍራስ ቤተክርስትያን በዚ ድሕነት በዚ ተኣምራት እዚ ክድሕኑ ዝግብኦም ዝነበረ ስኒ ንፈሪሳውያን ንዕኦም ተነጊርዎም ንዕኦም ርእዮም ብዓይኖም ክድሕኑ እዩ ነይርዎም። ግን ነቶም ክድሕኑ ዘይደልዩ ፍቃደኛታት ዘይኮኑ ገና ተንኮል ዝፍሕሱ ዝነበሩ ንዕኦም መሊሶም ከይዶም ኣጓሃሂሮሞ። ተለኻኺምካ እዩ እቲ ጥፍኣት ማለት እዩ። ሓደ ካብቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ ንስኻትኩም ገለ እኳ ኣይትፈልጡን ኢኹም። እንታይ ንግበር ኢሎም፣ ከምዚ እንተሓደግናዮ ኩሉ ብኡ ክኣምን እዩ። ሮማውያን ድማ መፂኦም ምድርናን ህዝብናን ክወስዱ እዮም በሉ። ሓደ ካብቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ ንስኻትኩም ገለ እኳ ኣይትፈልጡን ኢኹም። ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም በሎም። ክብሪ ንኣምላኽ ይኹን። ሪኹም፣ እዚ ሲ ኩሉ ሰብ ይስዕቦ ኣሎ። ስለዚ እንተሰዓቦ እንታይ እዩ እቲ መከርኡ፣ እንታይ እዩ እቲ ጌግኡ፣ እንታይ እዩ እቲ ኣበሳ ኣብ ድሕነት ከይበፅሕ መዕንቀፍቲ ማለት እዮም። እዚኦም እታ መንገዲ ፀልማት ዝኸዱ፣ ክርስቶስ ዘለዋ መንገዲ ዘይከዱ ዘለዎም። እቲ ሊቀ ካህናት ዝበሎ ግን ነስተውዕሎ። ንሕና ዝገበርና ጌርና ነዚ ሓደ ሰብኣይ ንቕተሎ። እዚ ኩሉ ሰብ መቸም ተጋግዩ ንዕኡ ስለ ዝሰዓበ ጠፊኡ እንድዮም ዝብልዎ ዘለዉ ነቲ ህዝቢ ማለት እዩ። ንሓቂ ንብርሃን ንህይወት ስለ ዝሰዓበ ጠፊኡ እዮም ዝብልዎ ዘለዉ። ሕጂ ኩሉ ሰብ እዚ ካብ ዝመውሲ ሓደ ሰብ በጃ ብዙሓት ይሙት። ስም ናይ ክርስቶስ ካልእ እንታይ እያ? ናይ ቤተክርስትያንና ሽም እንታይ እያ? መድሕን ዓለም። ሓደ ኣብ ክንዲ ብዙሓት። እዚኣ እሞ እታ ናቱ ተልእኾ እኮ እያ። እታ ዘምፅኣቶ መልእኽቱ ብኣካለ ስጋ ክውለድ ዝገበረቶ፣ ብመስቀል ብሞት ክሓልፍ ዝገበረቶ ዕላማ እዚኣ እያ ነይራ። ሕጂ ግን ከይተረደአቶ ኣብ ክንዲ ሓደ ሰብ ስኒ ኣብ ክንዲ ብዙሓት ሓደ ሰብ ይሙት። እዚ እዩ ድሕሸና። ኣብ ክንዳኻ ደኣሉ ሕጂ እሳቶም ኣብ ክንድኦም እዩ ዘይመውት ዘሎ ማለት ይነፅግዎ ኣለዎ ማለት እዩ። ነቲ ንዕኦም ዝተዋህበ በጃ ምዃን ግን ኣብ ክንዲ እዞም ኩሎም ንዕኡ ዝኣመኑ በጅኦም ክሓልፍ ምዃኑ እዚኣ እታ ዕላምኡ እያ። ስለዚ እስኻትኩም ኣይትፈልጡን ኢኹም እዩ። ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከም ዝሐሸና ከቶ ኣይትሓስቡን ኢኹም በሎም። በቲ ዓመት እዚኣ እቲ ሊቀ ካህናት ነበረ እሞ የሱስ በጃ ህዝቢ ክመውት ከም ዘለዎ ተነቢዩ እዩ እምበር እዚ ዝበለስ ካብ ልቡ ይኮነን። ትንቢት እዩ እዚ፣ ካብ ልቡ ይኮነን። እንታይ ደኣ ትንቢት? ኢየሱስ በጃ ብዙሓት ክመውት ከም ዘለዎ። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር በጃ ህዝቢ ጥራይ ክመውት ኣይኮነን። ነቶም ፋሕ ዝበሉ ደቂ ህዝቢ እውን ኣምላኽ ኣነ ልዕል ምስ በልኩ ኩሎም ናባይ ክእከቡ እዮም፣ ክመፁ እዮም። እቲ ንዑ ዝኣምን ዘበለ ብመስቀሉ ገይሩ ኩሉ ናብኡ ክእክቦ እዩ። ሕጂ በጃ ምሕላፍ ጥራይ ዘይኮነ ግን ነቶም ዝተበተኑ እውን ክእክቦም እዩ። ኣብ ሓንቲ ደንበ ገና ካብዚ ዘይኮና ኣባጊዕ ካልእ እውን ኣለዋ ንክብሎ እንከሎ ነቶም ኣመንቲ ኣይሁዳውያን ዝነበሩን ነቶም ኣህዛብ ዝነበሩ ብእምነት ኣምላኽ ዘይነበሩን ናብ ሓደ ደንበ ከምፆም ከሎ ኢና። ገና ካብዚ እውን ዘይኮና ኣብዚ ወንጌል ኣብታ ዝሓለፈት ምዕራፍ ከም ዝረኣናያ ኣብዚ ዘይኮና ካልኦት ኣባጊዕ እውን ኣለዋን እሞ ናብ ሓደ ክጥርንፈን እየ ክብል ከሎ ኢና ንርኢ። ከምታ መዓልቲ እቲኣ ጀሚሮም ከዓ ክቀትልዎ ተማኸሩ። ድሕርዚ ኢየሱስ ጥቓ በረኻ ናብ ዘላ ምድሪ ኤፍረም ናብ እትበሃል ከተማ ኸደ እምበር ኣብ ማእኸል ኣይሁድ ብግልፂ ኣይተመላለሰን። ምስ ደቀ መዛሙርቱ እውን ኣብኣ ተቐመጠ። ፋሲጋ ኣይሁድ ድማ ቀሪቡ ነበረ። ስለዚ ሪኹም እቲ ናይ መዓልቲ ናይ ስቕለት እናበፅሐ ይመፅእ ስለ ዘሎ እዚ ትንቢት እዚ ዝዛረብዎ ዘለዉ በጃ ብዙሓት ጎይታ ክሓልፍ ምዃኑ ባዕላቶም ኣስተንቲኖም ዘይኮነስኒ ትንቢት ይዛረቡ ኣለዉ። ዕላማ ናይ ክርስቶስ ይነግሩ ኣለዉ ማለት እዩ። ሽዑ ኣይሁድ ንኢየሱስ ይደልይዎ ነበሩ። ኣብ ቤተ መቕደስ ደው ኢሎም እውን ንሕድሕዶም እንታይ ይመስለኩም? ናብዚ በዓል ደኾን ይመጽእ እዩ? ተባሃሉ። እቶም ሊቃውንቲ ካህናት ፈሪሳውያንን ከኣ ምእንቲ ክሕዝዎ ነታ ንሱ ዘለዋ ስፍራ ዝፈለጠ እንተሎ ክሕብሮም ኣዘዙ። ሕራይ እሞ ክብሪ ንኣምላኽ ይኹን። እዚኣ ትመስል ብካልእ መንገዳ ብካልእ መንፈስ ክንሪኣ እንከለና እዞም ኣቦታት ቤተክርስትያን ከ እንታይ ይብሉ? ነዚ ክትንትንዎ ከለዉ ብቐጥታ ኢና ሓሊፍናዮ። ሕጂ ካብዚኣ ከ እንታይ ንምሃር? ኣብ ዝቐፅል መዓልታት ማለት እዩ። ገለ እንተሎ ትብሉና ኣበይ መርገታ ኣበይ ቀሺ ንስኹም ሞ ናብ ርእይቶ ናብ ህዝቢ ናብ ጉባኤ ከነሕልፋ። ኣይ ቃለ ህይወት የስማዓልና ኣቦና ኣበይ ቀሺ ተስፎም። ዝሰማዕናዮ ከዓ 30ን 60ን 100 ሰናይ ፍረ ኣብ ውሽጥና የፍርየልና። ቅድሚ ምስግጋርና ሓንቲ መዝሙር ካብ ጉባኤ መነቓቕሒ መሰጋገሪ ኢልና ነርና። ከምኡ ዝተዳለኹም ዝተዳለኽን እንተለኽን ክቕበለኩም። ኣበይ መርጌታ ኣነ ክዘምር። ሕራይ ኣይፎን ትብል ኣላ መን ክብል? ፍሮይኒ። ሕራይ ፍሮይኒ። ሕራይ። ከመይ ኢለ ከመስግነካ፣ ከመይ ኢለ ከመስግነካ፣ ከመይ ኢለ ክውድሰካ፣ ክውድሰካ፣ ልዕል ከብለካ። ከመይ ኢለ ከመስግነካ፣ ከመይ ኢለ ከመስግነካ፣ ከመይ ኢለ ክውድሰካ፣ ክውድሰካ፣ ልዕል ከብለካ። ከመይ ኢለ ከመስግነካ፣ ከመይ ኢለ ከመስግነካ፣ ከመይ ኢለ ክውድሰካ፣ ክውድሰካ፣ ልዕል ከብለካ። ኣሜን። ቃለ ህይወት የስማዓልና ፍሬወይን። እወ ከመይ ኢለ ከመስግነካ፣ ኣሜን። ከመይ ኢለ ክውድሰካ። ብዙሓት ነቢያት ብዙሓት ሃዋርያት ሓቲቶሞ ነዚ ሓብትና ክትዝምረልና ዝጸንሐት፣ ከመይ ኢለ ከመስግኖ፣ ከመይ ኢለ ክውድሶ፣ ከመይ ኢለ ኣብ ቅድሚኡ ክቐርብ፣ እንታይ ሒዘ ኣብ ቅድሚኡ ክቐርብ እንዳበሉ ብዙሓት እዮም ኣመስጊኖሞ። ቅድሚ ቃለ ህይወት የስማዓልና ፍሬወይኒ፣ ዝማሬ መላእኽቲ ማህሌተ መላእኽቲ። ኣሜን ኣበይ መርጌታ። እወ ስለዚ እስኪ ነዛ ናይ ሕሊና ብዙሓት ነቢያት ብዙሓት ሃዋርያት ብዙሓት ጻድቃን ዝበልዋ ሓንቲ ጥቕሲ ጌርና ክንሓልፋ፣ ከመይ ኢልና ኢና ክነመስግነካ? እንታይ ኢና ሒዝና ክንቀርበካ? ኣበይ ኢና ክነመስግነካ? ኢሎም ነቲ ክንገር ዘይክእል ዕብየቱ፣ ክንገር ዘይክእል ለውሃቱ፣ ክንገር ዘይክእል ለውሃቱ ሃዋርያ ጳውሎስ ስለቲ ዘይንገር ውህበቱስ ንኣምላኽ ስብሓት ይኹኖ ኢልዎ ኣሎ። ሰባት ክዛረብሉ ዘይክእሉ እዩ ዝብሎ። ስለዚ ሓንቲ ጥቕሲ ክጽበ እየ ካብ ጉባኤ፣ ከመይ ኢለ እየ ከመስግነካ? ከመይ ኢልና ኢና ከመስግነካ? ኣበይ ኢና ክነመስግነካ? እንታይ ኢና ክንገብረልካ? እንታይ ኢና ክነቕርበልካ? ካብቲ ዕብየቱ ካብቲ ግርምኡ ዝተላዕለ ማለት እዩ እቲ ምስጢር ተገሊጹሎም። ስለዚ ሓንቲ ጥቕሲ ክጽበ እየ ካብ ጉባኤ። ኣነ ህይወት የቦና፣ ከመይ ምሲኹም ኩልኹም? እግዚኣብሔር ይመስገን። ሕራይ ህይወት ሓፍትና። እሞ እዚኣ ሕጂ ፍረወይኒ ሓፍተይ መዝሙር ዝገበረታ ብጣዕሚ ደስ ትብል እያ። እሞ ኣነ ከዓ ብጥቕሲ ክገብራ ዝደሊ፣ ኣሜን፣ መዝሙር መበል 150 መዝሙር ምስጋና ትብል። ሃሌሉያ ኢላ፣ ንኣምላኽ ኣብ መቕደሱ የመስግኖ፣ ኣብ ጠፈሩ ስልጣኑ የመስግንዎ፣ ስለቲ ግብርታት ሓይሉ የመስግንዎ፣ ከም ብዙሕ ዕቤቱ የመስግንዎ፣ ብድምፂ መላእኽቲ የመስግንዎ፣ በብገናን መሰንቆን የመስግንዎ፣ ብክብሮም ብሳዕስዒትን የመስግንዎ፣ ብቃና ኣውታርን እምብልታን የመስግንዎ፣ ጭልጭል ብዝብል ጽናጽን የመስግንዎ፣ ብጥዑም ዝደሃዩ ጽንጽል የመስግንዎ፣ ትንፋስ ዘለዎ ኩሉ እግዚኣብሄር የመስግንዎ። ሃሌሉያ፣ ሃሌሉያ። እዚኣ ክስታይ ገይርያ፣ ምናልባት ተጋጊ ይኸውን ግን ብጣዕሚ ጽቡቕ፣ ብጣዕሚ ኣብ ምንባብ ሽግር ኣለኒ፣ ተሓዙለይ፣ ጋጋ እየ ዝብል። ሽግር የለን፣ ሽግር የለን። ምልምማድ ናብ ካብ መዓልቲ ናብ መዓልቲ ጽቡቕ ኣሎ፣ እንዳተመሓየሸ ከዓ ከይድ እዩ። ኣሜን። ቃለ ህይወት የስምዓልና። ደጊምና፣ ህይወት ሓብትና፣ ንኣምላኽ ኣብ መቕደሱ ኣመስግንዎ። ኣበይ ነመስግንዎ? ከመይ ጌርና ነመስግኖ? ብምንታይ ነመስግኖ? በቃ ፍጹም መልሲ ዝኾነት እዩ መንፈስ ቅዱስ ገሊጽልኪ። ኣሜን። ኣብ ጠፈር ስልጣኑ ኣመስግንዎ፣ ስለ ግብርታት ሓይሉ ኣመስግንዎ፣ ከም ብዝሒ ዕብየቱ ኣመስግንዎ፣ ብድምፂ መለኸት ኣመስግንዎ፣ ብበገናን መሰንቆን ኣመስግንዎ፣ ብኸበሮን ሳዕስዒትን ኣመስግንዎ፣ ብቓና ኣውታርን እምብልታን ኣመስግንዎ፣ ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። ሃሌሉያ። እዚኣ እውን መዝሙር ኣለዋ፣ ከይንስስዕ ድሓን መዓልታ ጌርና ክንዝምራ እምበር፣ ብምልእታ እዚኣ እውን መዝሙር ኣለዋ። እዚ ሕቶ እዚ ብዙሓት ዝሓትዎ እዮም። ክብርን ምስጋናን ኣምልኾን ውዳሴን ንዕኹን። ኣብ መጽሓፍ ቅዱስና ዘይተመለሰ መልሲ የለን። ኣብ ትንቢት ሚክያስ፣ ሚልክያስ፣ ሚክያስ ክልተ ኣለውና ማለት እዩ። እቲ ቀዳማይ ሚክ ይብል ማለት እዩ። እቲ ካልኣይ ከዓ መወዳእታ ሚል፣ ሚል ይብል ማለት እዩ። ኣብ ሚልክያስ ምዕራፍ 6 ቁጽሪ 6፣ ናብ እግዚኣብሔር እንታይ ሒዘ ክመጽእ እየ? ከመይ ገይረ ኸ ኣብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእትን ኣባይቲ ሓደ ዓመትን ከቕርብ ዶ ናብ ቅድሚኡ ክመጽእ? ኢሉ። እዚ ዝሓተትዎ እንታይ እዩ ደስ ዘብለካ? ኣየናይ መስዋእቲ? እንታይ ሒዘ ኢልካ እየ ክመጽእ? ኢሉ ተሓቲቱ፣ እግዚኣብሔር ግሩም ዝኾነ መልሲ መሊሱ ኣሎ። እግዚኣብሔር ዶ በሽሓት ደዓውልን ብኣላፍ ወሓይዝ ዘይትን ባህ ይብሎ እዩ? ስለ በደለይ በኹሪ ወደይ፣ ስለ ሓጢኣተይ ነፍሰይ ከኣ ፍረ ኸርሰይ ክውፍየ። ቁጽሪ 8፣ ኣታ ሰብ፣ ንሱ ሰናይ ዘበለ ኣፍለጠካ፣ እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተ ዘይኮይኑስ፣ ካባኻ ዝደልዮ እንታይ ኣሎ? ስለ ቃላቱ እግዚኣብሔር ዝተመስገነ ይኹን። ሚክያስ ምዕራፍ 6 ቁጽሪ 8፣ እግዚኣብሔር ሰናይ ዘበለ ኣፍለጠካ ኢሉ። ቀዳማይ ቅንዕና ክትገብር፣ ካልኣይ ምሕረት ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተ ዘይኮይኑስ ካባኻ ዝደልዮ የለን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ከመይ ኢለ እየ ከመስግነካ? ከመይ ኢለ እየ ክውድሰካ? ብጣዕሚ ናይ ሕሊና ኣስተንትኖ እዩ። ደጊመ ቃለ ህይወት የስምዓልና። ፍሬወይኒ ሓብትና። ስለዚ ናብቲ ኣቦና ኣብተን ዘለዋና ደቓይቕ ናብቲ ኣቦና ኣቦይ ቀሺ ተስፎም ሒዞምልና ዘምሰዩ ኣርእስቲ ናብኡ ክንሰጋገር ኢና። ተወሳኺ ነዚ ጉባኤና ይጠቅም እዩ ትብልዎ ዝሓዝክሞ፣ እቶም ሰብ ሞያ ኣለኹም ምሳና፣ ዝሓዝክሞ እንተሎ፣ ከምኡ እውን ሕቶ ርእይቶ እንተለና፣ ኣቦታትና ኩሎም ኣለዉ፣ ብቀሺ ተስፎም ኣለዉ። ካልኦት እውን እዚ ናይ ትምህርተ መለኮት ዝተኸታተሉ ኣቦታት ኣሕዋት ኣብ ማእኸልና ኣለዉ። ስለዚ እዚ ካብዚ ብቀሺ ተስፎም ዝገለጹልና ዝኾነ ክበርህ ኣለዎ፣ ኣይበርሃለይን፣ ሕቶ ኣለኒ ትብልዎ፣ ወይ ከዓ ከምዚኣ ተረዲኣህንላ ንዓይ ትብልዎ፣ ካብታ ኣዝያ ዝገረመትኒ ማለት እዩ፣ ዳርጋ ንመጀመርያ ሎማዓንቲ ኣነ ክጅምር እየ፣ ይስስዕ ደኣ ከይህሉ እምበሪ። ኣቦና ኣቦይ ቀሺ ተስፎም ኣብ መወዳእታ እውን ኣስሚሮም ነጊሮምና እዮም። ንዓ ጥራይ ክደግማ ኢለ እየ። ኣብ 41፣ ኣቦ ስለ ዝሰማዕካኒ የመስግነካ ኣለኹ። ገና ኣልኣዛር ኣይተስአን ኣሎ። ኣቦና ኣቦይ ቀሺ ተስፎም ኣስሚሮምላ እዮም፣ ዝያዳ ክነስምረላ ከዓ ደልየ ማለት እዩ። ኣልኣዛር ምስ ተስአ ኣይኮነን ጎይታ የሱስ ክርስቶስ ነዚ ዝብሎ ዘሎ ማለት እዩ። ስለ ዝሰማዕኻኒ፣ ኣቦ ስለ ዝሰማዕኻኒ ኣመስግነካ ኣለኹ። ስለ ዝሰማዕኻኒ፣ እዞም ደው ኢሎም ኣብዚ ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ ዝበልኩ እምበር፣ ኣነስ ኩሉ ሳዕ ከም ትሰምዓኒ እፈልጥ ኣለኹ እዩ። እዚ ምስ በለ፣ ኣልኣዛር ንዓ ናብ ወጻኢ ውጻእ ኢሉ ብዓብዪ ድምጺ ጨርሐ። ኣቐዲሙ ግን እንታይ ኢሉ? ኣቐዲሙ እንታይ ኢሉ? ገና ኣብ መቓብር ከሎ፣ ኣቦ ስለ ዝሰማዕኻኒ ኣመስግነካ ኣለኹ። ኣቦ ቀሺ ወልደ ትንሳኤ ዝጠቕስዋ ጥቕሲ ኣላ ነዚኣ ትምልከት። ምናልባት ትዝክርዋ ትኾኑ፣ ኣብ ወንጌል ሉቃስ ደጋጊሞም እዮም ዝብልዋ። ኣሚንኩም ደው ኢልኩም ትጽልይዎ፣ ብእምነት ደው ኢልኩም ትጽልይዎ ከም ዝኾነልኩም እመኑ እሞ ክኾነልኩም እዩ። መዓሰይ ከይኮነ ከሎ፣ እንዳጸለና ከሎና፣ እዚ ግበረልና እንዳበልናዮ ከሎናስ ከም ዝገበረልና ደው ኢልኩም፣ ብዙሕ ግዜ እዮም ዝጠቕስዋ። ሕጂ እውን ክጠቕሱልና፣ ከዘክሩልና ክሓቶም እየ። ሒዝኩማ ክትኮኑ ግን ተስፋ ገብር። ደው ኢልኩም፣ ብእምነት ደው ኢልኩም እትጽልይዎ ከም ትረኽብዎ እመኑ እሞ ክኾነልኩም እዩ። ስለዚ ገና ኣልኣዛር ከይተስአ ከሎ ጎይታ የሱስ ክርስቶስ እንታይ ይብል ኣሎ? ኣቦ ስለ ዝሰማዕኻኒ የመስግነካ። እንድሕር እቲ ሕቶ ናይ ኣልኣዛር ምትንሳእ ኮይኑ፣ ኣልኣዛር ኣይተስአን ኣሎ ጋና። ግን እንታይ ኢሉ ኣሎ? እዚ ንዓኻትኩም እምበር ኣብ መንጎይን ኣብ መንጎ ኣቦንሲ ከምዚ የለን። ግን ንዓኻትኩም ክትኣምኑ፣ ንዓኻትኩም ኣብነት ክኾነኩም ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። እዚአን እየ ኣስተንቲነ ኣቦና እናመሃሩ ከለዉ፣ ከይተፈለጠኒ ስስዕ ኣለኹ እሞ ናብ ጉባኤ የሳግር ኣለኹ። ሕራይ ንጠቐመለን ተን ግዜና በሉ። ኣቦና፣ ኣነ ሓንቲ ሕቶ ኣላትኒ። ሕራይ ዕልልታ ሓብትና፣ ሰምዑ ከለዉ ኣቦታትና። ሕራይ። ኣብታ ናይ ቶማስ ሲ፣ ነቶም ደቂ መዛሙርትስ ንሕና እውን ምስኡ ክንመውት ንኺድ ይብሎም እሞ፣ ምስታ ናይ ሩት ንናእሚ ናብ ዝኸድክዮ ኸይድ፣ ኣብ ዘዕረፍክሉ ዕርፍ፣ ኣብ ዝመትክሉ ይመውት፣ ኣብ ተቐበርክሉ ምቕበር ኢላ ትስዕባስ ከምኡ ኮይና ተሰሚዓ ተረዲኣትኒ። ሕጅስ ቁሩብተይ ምስታ ናይ ኣባ ቀሽስ ንእሸይ መብርሂ ደልየ፣ ቁሩብ ኣይትገለጽ ኣይተበርሀትለይ። ሕራይ ኣቦና ኣቦይ ቀሺ ተስፎም፣ ሰሚዕኹም ኣለኹም ናይ ዕልልታ ሕቶ እሞ መብርሂ ናባኹም እየ። ሕራይ ጠበቓ እባ ምደለኹም እሞ ደሓን። ዕልልታ ጽቡቕቲ ሕቶ ኢኺ ሓቲትኪ፣ ፍልልይ ኣለወን። ሩት ናኦሚ ዝነበረኦ ኩነታት ናብ ትኸዶ ዓዳ ኣይኮነን፣ ህዝባ ኣይኮኑን፣ ኣማኒት ኣይነበረትን። ትኸዶ እያ ዘይትፈልጥ ነይራ እምበር ዘፍርሓ ነገር ኣይነበረን። ኣብዚ ግን ንጎይታ ክቐትልዎ ደልዮም ዝሰግዎ ዝነበሩ ብእምኒ፣ ዳርባ እምኒ እዩ ቶማስ ዝፈርሕ ዘሎ። ሕጂ ቶማስ ናብቲ ይሁዳ ንኺድ ክብሎ ከሎ ክርስቶስ ይፈርህ እዩ ዘሎ። እቲ ኩሉ ዝኽእል ኣምላኽ ምስኡ ከም ዘሎ ኣይፈለጠን፣ ኣይፈልጥን እዩ ዘሎ፣ ኣይረኣዮን ዘሎ። እቲኣ ግን ብኺዳና ጸኒዓ፣ ደቅኺ ደኣ ይሞቱ እምበር፣ በዓል ቤተይ ደኣ ይሞት እምበር፣ ኣነ ድሕሪ ሕጂ ንዓኺ ከልዕለኪ፣ ምሳኺ ክነብር፣ ህዝብኺ ህዝበይ፣ ኣምላኽኪ ኣምላኸይ ኢለ፣ ዋላ ዘይፈልጦ ይኹን እቲ ቦታ ክኸይድ እየ ምሳኺ። ኣብ ኪዳና እያ ትጸንዕ ዘላ። ቶማስ ግን እንታይ እዩ ዝኸውን ዘሎ? ይፈርህ እዩ ዘሎ፣ ፍርሂ ኣለዎም። ይጠራጠር እዩ ዘሎ። እቲ ምስኡ ዘሎ ኣምላኽ እውን ኣይፈለጦን ዘሎ። ሕጂ እተን ፍልልየን እንተ ደኣ ርኢናየን ከምዚ ኮይነን ይመስላኒ እሞ ኣቦይ መርጌታ ወስኸልና ንእሽቶ። ደሓን ተመሊሳ እንድያ ኣቦና? ደሓን። እወ፣ እቶም ኣቦታት ምናልባት ከመይ ተወሃህድዋ እምበር፣ ኣነ እውን ምስታ ናይ ዕልልታ ዝኾነ ሓሳብ ዘንበብኩ መሲልኒ። እታ ምናልባት መምህር ተኽሉ ማእኸልና ሃለዉ ሓሳባት ክህቡላ እውን ክጽበ እየ። ኣብታ ሎጎስ ሶፍትዌር ትብልሲ፣ ቶማስ ሲ ንይሁዳ፣ ነልኣዛር ከም ዘተንስኦ ኣቐዲሙ ስለ ዝተገልጸሉስ፣ ንሕና እውን ምስኡ ክንትንስእ ኢሉ ባህጊ ትንሳኤ ዝነበሮ ፍሉይ ሃዋርያ ከም ዝኾነ እውን ኣቐሚጥዋ ኣሎ መስለኒ እሞ ምናልባት ኣብኣ ደንቢበያ ኣብ ካልእ እንድሕር መምህር ተኽሉ ኦንላይን ኣሊኹም ምሳና። ብክልቲኡ ኢና ንሪኣ ሕጂ ናይ ምጥርጣር መንፈስ ከም ዘሎ ናይ ፍርሂ። እወ። በቲ ሓደ ዝትርጉምዎ ኣቦታት እውን ኣለዉ ከምዚ ትብላ ዘለኻ። እምበር ንሕና እውን ንኸይድ ምስኡ ክንመውት፣ ምስኡ እንድሕር ሞይትና ምስኡ ክንትንስእ ኢና ዝብል። ንመን እዩ ግን ክንመውት ዝብሎ ዘሎ? ንክርስቶስ እውን ብዳርባ እምኒ ክቐትልዎ እዮም ዝፈርህዎ ዘለዉ። ኦኬ፣ ኦኬ። ሕጂ ዋላ ምስኡ ተቐተሉና እውን ይቕተሉና ዝዓይነቱ እዩ እምበር ኣብ ትንሳኤ ራእይ ኣለዎ ኢሎም ኣይረኣኹን። ደሓን ክንሪኣ ከዓ ምስ ናይ ቤተክርስትያን ኣቦታት ከመይ ይትንትንዎ ክንሪአን ኢና ሓደ ብሓደ እሞ ደሓን እዚኣ ፅቡቅ ንሪኣ ፀቢቕና። ፅቡቅ ትሕቶ እልልታ እያ። ሕራይ ፅቡቅ። ቃለ ህይወት የስምዓልና ዕልልታ። ሕራይ ካልኦት ግዜና ንጠቐመሉ። ሰላም ኣቦኒ፣ ከመይ ኣምሲኹም ኣቦታትና? ደሓን ደምሲኹም። ብፍላይ ከዓ ናብ ኣቦ ቀሺ ተስፎም ዝቐንዐ ዝመፅእ ዓርቢ ስለ ዘይንረኽቦም እንዲ ሸለል ኣይትበልዎም ኢኹም። ሕራይ ሃረገወይኒ ይሰምዑ ከለዉ ኣቦታትና ኩሎም። እሺ፣ ቃለ ህይወት የስምዐና። ብእውነት ናይ ብሓቂ ደስ ዝብል። ማርያም፣ ምናልባት ተጋጊ እቲ ኣንደርስታንዲንግ ዝነበረኒ ሕጂ ክደልዮ ከለኹ መምህር ኣይረኸብክዎን እሞ፣ ማርያም ናይ ኣላዛር ሓፍቲ ሲ ንኢየሱስ ክርስቶስ ብፀጉራ ገይራ ዝደረዘቶ እታ ሓንቲ ማርያም መሲላትኒ ነይራ። እታ ክሃርምዋ ክወግርዋ ዝደለዩ ማርያም ኣብ እንዳ መን እዩ ሽሙ? እወ፣ ንሳ መሲላትኒ ነይራ እሞ፣ ክልቲአን ከምኡ ፀጉሩ ስታይ ገይረን ሓፂበንኦ ማለት ድዩ ወይስ ተጋግየ ኣለኹ? ፅቡቅ ኣለኺ፣ ፅቡቅ ኣለኺ። ደሓን ኣቦና ኣባ ቀሺ ተስፎም ከብርሁልና እዮም። ክልቲአን እየን፣ ኣቦና ክገልፅዋ እዮም ዝያዳ ደሓን። እወ፣ እዚ ኣብታ ምዕራፍ ሓፍቲ ፍቕዲ 1 እኮ እዚኣ ፅቡቅ ገይሩ ቀሚጥዋ ኣሎ። ክልቲአን እየን ግን እቲኣ እታ ማርያም ኣመንዝራ ዝነበረት፣ ንጎይታ ብሽቱ ገይራ ብርእሳ፣ ኣብ ፀጉሪ ርእሳ እውን ዝደረዘቶ፣ እዚኣ ከምዚ ትገብር ዘላስ እንተዝፈልጣ ነይሩ፣ ነቢ እንተዝኸውንስ ነዚኣ ምፈለጣ ነይሩ ዝበልዎ ኣይሁድ ማለት እዩ። መን ምዃና ምፈለጦ፣ ግን ስሞን እውን ከይተረፈ ዝተጠራጠረ፣ መን እዩ እቲ ብዙሕ ዘፍቅር፣ እቲ ብዙሕ ዝተሓድገሉ ድዩ እቲ ውሑድ ዝተሓድገሉ ኢሉ ዝሓተቶ ሕቶ እዩ። ኣብዚኣ ግን ኣብታ መጀመርያ እውን ኣቐሚጥልና ኣሎ። ማርያም ሲ እታ ንጎይታ ብቕሉይ ቅብኢ ዝቐበአቶ ብፀጉሪ ርእሳ እውን ኣእጋሩ ዝደረዘቶ እያ፣ ንማርያም ሓብቲ ማርታ ማለት እዩ። ስለዚ ክልቲአን እተን ማርያም ሽመን ግን ክልቲአን ከዓ ብቕብእን ብፀጉሪ ርእሰንን ከም ዝቐብኦ ኢና ንርኢ። ብዙሓት እቲ ናይ ማርያም ብዙሓት እየን። ማርያም መግደላዊት፣ ማርያም እዚኣ ሓብቲ ማርታ፣ ማርያም እታ ኣመንዝራ ዝነበረት እውን ማርያም እያ ሽማ። ኦኬ፣ እሺ፣ ቴንክ ዩ ኣቦ። ቃለ ህይወት የስምዐለይ። ኣሜን። ቃለ ህይወት የስምዓልና። ኣቦና ኣቦ ቀሺ ተስፎም ጽቡቅ ገይሮም ገሊጾም እዮም። እዚኣ ማርያም ሓብቲ ኣልኣዛር ኣብዚ ዝስዕብ ምዕራፍ 12 ቁጽሪ 3፣ ማርያም ድማ ሓደ ንጥሪ ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ይብል። ኣብታ ካልኣይቲ ክንሪኣ ኢና፣ ዋላ እቲ ዓይነት ቅብኢ ይፈላለ እዩ ማለት እዩ። ዮሃንስ 12 ቁጽሪ 3፣ በዚ ናይ ሓብቲ ማርያም ስራሕ ይሁዳ ተዓንቂፉ፣ በቲ ናይቲ ሓጢኣተኛ ማርያም እንዳ ስምዖን ዝኣተወት ከዓ መን ተዓንቂፉ? ስምዖን ተዓንቂፉ ማለት እዩ። ስምዖን፣ ያ። ሕጂ እታ ማርያም ሓጢኣት እንዳ ስምዖን ዝገበረት ናይ 300 ዝዋግኡ ኣልባስጥሮስ እዩ ዝብል። ዋላ እታ ዓይነት ናርዶስ፣ ዋላ እታ ዓይነት ቅብኢ ይፈላለ እዩ ማለት እዩ። ቃለ ህይወት የስምዓልና፣ ሃረገወይን። ቃለ ህይወት ንዓኻትኩም፣ እግዚኣብሔር ይመስገን ንዓኻትኩም ዝሃበና። ኣይ ኣቦና፣ ኣነ ህይወት የቦና፣ ከመይ ምስኹም ኩልኹም እንደገና? ኣብኣ ኮለና፣ ኣቦና በቀሽ ወልደ ትንሳኤ እውን ኣብዚ ማርያም ክብል ከሎ ኣብ ናይ ሉቃስ ግን ማርያም ሓጥእ ኢሉ እውን መፍለይ ይገብረላ እዩ። እዚኦም ሰለስተ ቅዱስ ስድራ ቤት ግን ሰለስቲኦም ደናግል ከም ዝኾኑ እዮም፣ ብድንግልና ከም ዝሓለፉ እዩ እቲ መዛግብቲ ቅዱሳት ቤተክርስትያንና ገሊጽልና ዘሎ። ኣበይ ቦታ ይጠቕሶም ኣብ ዝመጽእ ግዜና ኣምላኽ እንተፈቐዶ ንሕና ከዓ እንተለና ክንሪኦ ኢና። ሕራይ፣ ህይወት ሓብትና። እወ፣ ብጣዕሚ ንመሃር ኣለና መቸም። ብጣዕሚ ተመስገነ ኹን፣ መድሃኔ ዓለም ተመስገነ ኹን። ኣቲ ሕቶ ዘላትኒ ኸ ኣብታ ዮሃንስ 23 እንታይ ይብል ኢየሱስ ድማ ሓውኻ ሓዊ እዩ በላ። ዳሕራይ ኣብቲ 44፣ ኣሚን 43 44 ከ እዚ ምስ በላ ኣልኣዛር ንዓ ናብ ወፃኢ ውፃእ ኢሉ ብዓቢ ድምፂ ጨደረ። እቲ ምውት ብግንዙ ኣእዳውን ኣጋሩን ብእስሩ ገጹ እውን ብምእረምያ ተጎንጒኑ ኸኣ ከሎ ወፀ። ኢየሱስ ድማ ፍትሕዎ እሞ ይኺድ ሕደግዎ በለ። እቲያ ንዓናስ እንታይ እያ ትምህርና? እታ ወይስ የብላን? እታ ብግንዙን እቲ ብኩሉ ክትስእ ከሎስ እንታይ ማለት፣ እንታይ እያ ትምህረና? ወስድን ሓደ ነገር ሳላታ ኩሉ ግዜ፣ ናይ ኣምላኽ፣ ምስጢራዊ ኢኹም ትብሉና እሞ እዚኣስ እንታይ እያ? ንምንታይ ክምህር ኢሉ ብግንዙ ገሊ ተስኡ ዝብለና ዘሎ? ቃለ ህይወት የስማዓልና። ህይወት ሓብትና ኣቦና ዓንተወይ ገሊፆምልና እዮም፣ ሕጂ እውን ክገልፅዋ እዮም። ምክንያቱ እንታይ እዩ? ጎይታ ኢየሱስ ክርስቶስ እቲ መጋንዝ ኣብ መቃብር ሓዲግዎ እዩ ተንስኡ እዩ ዝብለና። ጎይታ ክትስእ ከሎ እቲ መጋንዝ ኣብ መቃብር እዩ ተሪፉ። ኣልኣዛር ክትስእ ከሎ ግን ብግንዙ እዩ ተንስኡ። እንታይ እዩ ፍልልዩ? እዚ እውን ብሰፊሕ ኣቐሚጦሞ ስለ ዘለዉ ሕጂ እውን ናብ ኣቦ ቀሺ ተስፎም። ቀጽል፣ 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 ቀጽል። ናባኹም ኣቦና። ኣይኮነ። ቀጽል፣ ጽቡቕ ኣላ። ነተን ካልኦት ጽባሕ ኣይትረኽብዎም ኒኹም በልዎም እንዳበልኩ ዳኒ። ና፣ ና። ወት መልሲ ዘድልየና። ኣለኹ እንዶ፣ ኣለኹ፣ ኣለኹ ዓረቡን ክመጽእ እየ። ሕራይ። ቀጽል ኣላ። ሕራይ፣ ኣፍቂዶምለይ ኣለዉ በቀሺ ተስፎም፣ ቀኒየለይ። እንታይ እዮም ኣቦታትና ኣቐሚጦሞ ዘለዉ? እዚኣ፣ ኦርቶዶክስ ባይብል ስታዲ ዋላ እቶም ደቅና እውን ክንጥቀመሉ ኣለና። ኣቦታት ዘቐመጥዎ ስለ ዝኾነ ንብሎ ዘለና ኩላህና ክንጥቀመሉ። እቲ ኣልኣዛር ብግንዙ፣ ምትንስኡ፣ መግነዙ ሒዙ ምትንስኡ ገና፣ ተመሊሱ፣ ብሞት ስጋ ክመውት እዩ። ገና እቲ ናይ ሞት ዕዳ ዋላ ኣብ ቆጵሮስ ኤጲስቆጶስ ኮይኑ ን40 ዓመት ንቤተ ክርስቲያን እንተመርሐ፣ ብድሕሪኡ ተስዩ ኣብ በዓለ መንፈስ ቅዱስ ምስ ሃዋርያ ጸጋ መንፈስ ቅዱስ ተቐቢሉ ንቆጵሮስ 40 ዓመት ብኤጲስቆጶስነት ዝመርሐ እዩ ማለት እዩ። ክሳብ እዚ ቁሩብ ዓመታት፣ ቆጵሮስ ትበሃል ሃገር እቲ ፓትርያርክ ወይ እቲ ሊቀ ጳጳሳት ንጉስን ጳጳስን ናይቲ ሃገር እዩ ማለት እዩ። እቶም ታሪኽ ትፈልጥዎ ጸቢቕኩም ልዕለይ ትፈልጥዎ። ምናልባት ኣብዚ ቁሩብ ዓመታት ገለ ዝተቐየረ ነገራት ክህሉ ይኽእል እዩ። ስለዚ ኣልኣዛር ዋላ እኳ እንተተስአ እቲ ናይ ሞት ዕዳ ግን ተመሊሹ ክመውት ስለ ዝኾነ ምስ መግነዙ ተስዩ። ጎይታ ግን ሓንሳብን ንሓዋሩን ንሞት ቀቲሉ ስለ ዝተንስአ እቲ መጋንዝ ኣብ መቃብር ደርቢዎ ኸይዱ። ከምዚ ኢሎም ብሕፅር ዝበለ ኣቐሚጦም ኣለዉ። ዝያዳ ኸዓ ኣቦና ክውስኹለይ ከዓ ክፅበየ ማለት። ቃል ህይወት የስማዓልና። ጽቡቕ ገሊጹ ማለት ተመስገን። ሳድሃን ኣና ድወሰኻ ብለን ድሓራይ ኣቦታት ቤተክርስትያን እንታይ ኢሎም እሞ ድማ ቁርፀይ ክንርኢ ኢና ፀቢቕና መሊስና። ጽቡቕ። ንምንታይ ነቶም ሰባት እምኒ ልዕሉ ኢልዎም? ንምንታይ ብርሑቕ ኮይኑ ዘይፀውዖ? ክንሪኦ ግን፣ እዚ ናብ ተርጉምና ናብ ነብስና ክንሪኦ ከለና እንታይ ማለት እዩ? ንሕና ሲ እቲ ሞት እንብሎ ኢና ከነስተውዕለላ ዘላትና። ሞት እንታይ ማለት እዩ? ሞት እንታይ ማለት እዩ? ናይ ኣልኣዛር ሞትን ምትንሳእን እኮ ንሕና ካብቲ ሙት ግብሪ ብሓጢኣት እንነብሮ ዘለና ጎይታ ከም ዘተስኣና ኢና እዚኣ ንዓና ትርእየና። ብሓጢኣት እንተሊና ሙታት ምዃንና ክንፈልጥ እሞ፣ ድሓራይ እታ ናይ ዘለኣለም ትንሳኤ ናብ ዘለኣለማዊ ህይወት ትኸይድ ክንትንስእ ምዃንና። እታ ናይ ስጋ ሞት ከተፍርሓና የብላን። እታ ናይ ሓጢኣት ናይ ነብሲ ሞት እያ ከተፍርሓና ዘለዋ እዚኣ። ሕጂ ናይ ኣልኣዛር ሞት እንመሃረሉ እንተልዩ ንሕና ካብ ሙት ግብሪ፣ ካብ ግብሪ ሓጢኣት ጎይታ ከም ዘተንስኣና። ሕጂ ኣልኣዛር ተንሲኡ ሰባት እምኒ ልዒሎም፣ መቃብር፣ መጋነዝ ፈቲሖም ከምታ ዝነበራ ተንሲኡ ኣብ ኣገልግሎት ጸኒሑ። ዳሕራይ ግን እታ ኩሉ ዝሞታ ሰብ ሞይቱ ምስ ኩሉ ሰብ ከዓኒ ኣብቲ ናይ ዳግማይ ትንሳኤ ሙታን ከዓ ክትንስእ ምዃኑ ምሳና እያ። ዘይትድገም ምዃና፣ ካብታ ናይ ክርስቶስ ትፍለ። ክርስቶስ እታ ናይ ትንሳኤ ሙታን፣ በኹሪ ትንሳኤ ሙታን ኮይኑ ተንሲኡ ኣሎ። ከምኣ ዝተንስአ ካብ ደቂ ሰባት ክሳብ ሕጂ የለን። ከምታ ናይ ክርስቶስ ማለት እዩ። ካብ ሙታት ዝተንስኡ ግን እቲ ምሳሌ እውን ዝረኣናዮ፣ እታ ጓል ሓለቓ ሚእቲ፣ እቲ ወዲ መበለት፣ ወዲ እታ ሓደ ነዲኡ ማለት እዩ፣ ኣልኣዛር፣ እዚኦም ሰለስተ እንተ ደኣ ርኢና፣ ሞይቶም ተንሲኦም፣ ዳሕራይ ድማ ብህይወት ጸኒሖም ሞይቶም ማለት እዩ። ቃለ ህይወት የስምዓልና ቃለ ኣቦና። ህይወት የስምዓልና ኣቦና። Thank you። ብጣዕሚ በሪሃትለይ። ህይወት ንኹልና። ሕራይ፣ ኣነ ሰዓት ይኣኽለና ኣሎ፣ ቃለ ምዕዳን ክህቦም እናበልኩ፣ ኣቦይ ቀሺ ወልደትንሳኤ ከዓ ክልተ ሕቶ ኣለዋኒ ይብሉ ኣለዉ። እውን ኣላትኒ፣ ምዝኣ ትኸይድ ግን ፈሪሐ ስቕ ኢለ። ምዛ ሕጂ ቁሩብ ከይትኸይድ። ምዛ ሕጂ ዝበልዋ? ማቴሲ ምስኣ ዘይኮነሲ ኣብታ 40ን፣ ወይ ኣቤላኸ፣ ኣብታ 42 እስኹም ሓቲትኩማ ነይርኩም ቁሩብ ተይ ዓንተወይ ኣቦና መረጌታ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደው እየ፣ ኣሚን ደኣ እየ ዝብለካ፣ ዝብል ዘሎ፣ ዝብል ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ። ሕጂ እዚኣ ከንብብ ከለኹስ ኣብ ሓንቲ ክተብርሁለይ ደልየ ዘለኹስ ኣብ ማቴዎስ 26 ቁጽሪ 53 ነቦይ ምልማኑ ዘይከኣለኒ ንሱ ኸዓ ካብ 12 ሌጌዋን ዝበዝሑ መላእኽቲ ሕጂ ክሰደለይ ዘይክእል ዶ ይመስለካ ኣሎ? ሕጂ እንታይ ዓንተወይ ክምህሩና ከለዉ ኣቦና ኣብታ፣ ኣሚን፣ ቁጽሪ 11 ምዕራፍ 9 እቲ 12 ሲ ሃዋርያት እዮም፣ እቲ 12 ሰዓት ሲ ሃዋርያት እዮም ኢሎሙና። ሕጂ ኸ እዚኣ ኸ እንታይ እያ ተብርሃልና እታ ክልተ ሴጌዋን፣ 12 ሴጌዋን። 12 ሌጌዎን። ሌጌዋን፣ ያ። እወ፣ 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 እዚኣ ኸ እንታይ እያ ተብርሃልና ማለት እዩ? ክስታይ ኮይነ የንብብ ነይረ ዓንተወይ እዚኣ ምስ ረኣኳሲ ንስኹም ከዓ ምስ በልኩም ክስታይ ኮይነ። ሕራይ፣ ሕራይ። ገሊፅኩምልና ነይርኩም። ሕራይ፣ ኣቦ ቀሺ ተስፎም ናባኹም። ሚት ኣለኹም ኣቦና? እወ፣ እወ። እስከ እታ ቀዳመይቲ እንታይ ኢልካያ? እታ ሕቶ 12 ለጌዎንሲ እንታይ እዩ ትርጉሙ? እያ እታ ብሓጻር እታ መልእኽቲ። ኣብቲ 12 ሰዓት ናይ 12 ሃዋርያት ተኾይኑ፣ 12 ለጌዎን ከ እንታይ እዩ ትርጉሙ? እዚኣ መስለኒ ናይ ህይወት ሓብትና ሕቶ። እወ ኣቦና፣ ከማያ። እወ፣ መጃስና በቢ መርጌታ እያ። በቃ ደሓን፣ እዚኣ ምስቲ ግዜ ኣለና፣ ምስቲ ግዜና ኣብ ዝመጽእ ክንሪኣ ኢና። ናብ ኣቦይ ቀሺ ዕድል ክቦም እየ። ጽብቕቲ ሕቶ እያ፣ ንዓና እውን ከተነቓቕሓና እያ፣ ሰርች ክንገብር እያ ህይወት ሓብትና። እወ። እግዚኣብሔር ይመስገን፣ thank you። ደሓን ብዙሕ እንዲ ሓሊፈ ዘለኹ፣ እቲ ትንታኔ ክንትንትኖ ኢና፣ ግን ንኣብነት ሕጅስ ንምንታይ ራብዕቲ ምስ ገበረ ተሲኡ? ራብዕቲ እቲ ኣብ ሓጢኣት ክንወድቕ ከለና ናብ ሞት ከብጽሓና ብደረጃታት ከም ዘለዎ ናብ ምጭናው ዝበጽሕ፣ እታ ሳልሰይቲ ዓይነት ሞት እያ ናይ ኣልኣዛር ዝበልናያ። ሓጢኣት ተሓሲቡ፣ ተጌርካዮ፣ ዳሕራይ ግን ልምዲ ክኾነካ ከሎ ኢና ዝብና። ሓጢኣት ክግበር ከሎ ድማ እንታይ እዩ ዝመጽእ? ሓሳብ ይመጽእ ኢሉ። ዳሕራይ ትቕበሎ ነቲ ሓሳብ። ንስካ ኣብ ግብሪ ተውዕሎ። እቲ ራብዕቲ ዝብሎ ናይ ኣልኣዛር ሕጂ ሕልፍ ዝበልክዎ ማለት እዩ፣ ከየበልናዮ። እቶም ኣቦታት ክትንትንዎ ከለዉ፣ ሽዑ ነቲ ኣብ ግብሪ ዘውዓልካዮ መሽካ ትለምዶ ማለት እዩ። እታ ራብዐይቲ፣ እታ ሳልሰይቲ ዓይነት ሞት ትመውት ማለት እዩ። ናብ ኣቦ ቀሺ ናብኡ ድዩ? ኣነ ድየ ክሓትት ናብ ኣቦ ቀሺ? ዋላ እሱ ይሓተኒ? ኣቦ ቀሺ እዮም ክሓቱ፣ ናበይ ጉያ? ኣሰኒ። ትሰምዕዎም ኣለኹም ዲኹም ኣቦና? ስምዑ ኣለዉ ድዮም? ኣይስማዕን ዘሎ። ብዙሕ ኣይስማዕን። ናባኻ እዩ ትሕቶ፣ ናብ ኣቦይ መርገታ እዩ። ሕራይ ክደግመ፣ እንታይ እዮም ዝብሉ ዘለዉ ኣቦና ኣቦይ ቀሺ ወልደትንሳኤ? 21 22፣ 20። ሕራይ፣ ሕራይ፣ 21፣ 32 ሓደ ዓይነት ናይ ማርታን ናይ ማርያምን። ኣብዚ እንተትህሉ ሓወይ ኣይምሞተን፣ ኣብዚ እንተይዝህሉ ሓውና ኣይምሞተን ዝብል፣ ማርያም ተገኒሓ፣ ማርታ ግን፣ ማርታ ተገኒሓ፣ ማርያም ግን ኣይተገንሐትን። እሞ እንታይ እዩ እቲ ፍልልዩ? ክልቲኤን ሓደ ቃል እንድየን ኢለን፣ እንታይ እዩ እቲ ፍልልዩ ይብሉ ኣለዉ ኣቦና። እወ፣ እቲ ኣብ ኩሉ ክህሉ ዝኽእል ኣምላኽ፣ ኣብቲ መጀመርያ መልእኽቲ ክልእኻ ከለዋ፣ እታ ቀላል ዝቐለለት ጸሎት ጸልየን ንሓወን ናብ ክርስቶስ ከም ዘማዕቆቦ ርኢና ሓሚሙ ከሎ። ሕጂ ግን፣ ክልቲኤን ሓደ ዓይነት ሕቶ ሓቲተን፣ ናይ ማርታ ግን እንተ ደኣ ርኢናያ፣ ትሕቲኣ ዘላ ኣስዒባትላ ኣላ። ማርታ ግን እዚኣ ጥራይ ሓቲታ፣ ማርያም ግን እዚኣ ጥራይ ሓቲታ። ኣብዚ እንተትህሉሲ፣ ኣብዚ እንተትህሉስ ኣይምሞተን ነይሩ በለቶ። ኣብዚኣ ጠጠው ኢላ ማርያም። ማርታ ግን ኣስዒባትላ ኣላ፣ እንድሕር ርኢና እታ ቁጽሪ 22 ዘላ። ሕጂ ግና ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ በለቶ። ትንታኔ ኣትያ ኣላ። ሕጂ መግናሕቲ እውን ኣይኮነን፣ ንሱ ድማ ሓውኺ ክትንስእ እዩ ይብላ። ናይ ማርታ ግን፣ ንማርያም ግን፣ ምስቲ ሓዘና፣ ምስቲ ብኽያታ ኣብ 33 ሽዑ ኣይሁድ ክበኽዩ ከለዉ ርእዩ ብመንፈሱ ተከዘ፣ እናሓነቕነቐ ከም ዝረኸበ ኢና ንሪኦ። ግን፣ እተን ኣገላልፀን ፍልይ ዝበላ እየን። ማርታ፣ ማርያም ሕጂ ምስ ሓዘንን ምስ ሰባትን እያ መፅያ ዘላ። ማርታ ግን ንበይና እያ መፅያ። እንደገና ከዓኒ ድሕር ጥራይ እታ ኣብዚ እንተትህሉ ኣይኮነትን ትብል ዘላ፣ ሳዕቤን ኣላታ ዝብል መግለፂ ይህቡላ። እታ ዝበለቶ እታ ካልኣይቲ ሰንተንስ ማርያም ኣብዚኣ ደው ኢላ ኩነታቱ ሪኣ፣ ተረዲኣቶ ጠጠው ኢላ ማለት እዩ። ሕራይ ቃለ ህይወት የስምዓልና፣ ኣቦና። ብዙሕ ነገር ንምሃር ኣሎ። ማርታ ብዙሕ ህድኣት ኣይነበራን። ክትቀባበሎ ክትወፅእ እውን ዘድልያ ኣይነበረን። ምኽንያቱ ንገዝኦም ከፀናንዕ እዩ ዝመፅእ ዘሎ። ንፁር ዘይኮነ መልእኽቲ ሒዛ መፅያ፣ ንፁር ዘይኮነ ዘይተባህለቶ ከዓ እያ ገይራ ማለት እዩ። ንማርያም ፀውዕያ ኢሉ ጎይታ ኣይለኣኻን ማለት እዩ። ንሳ ግን እንታይ እያ ትብል? ጎይታ ይፅውዓኪ ኣሎ፣ ካብቲ ዝነበረቶ ህድኣት እያ ተነቓንቓ ማለት እዩ። ስለዚ በቲ ናይ ማርታ ዘይምህዳእ፣ ተገዲዳ እያ ትትስእ ማለት እዩ። ክትገንሓ እውን ይግባኣ ነይሩ። ደሓን ጥራይ ኮፍ በሊ፣ ናባና ኢሉ እንዲመፅኡ ክኣቱ እዩ ገዛ ኢላ እውን ክትገንሓ ይግባኣ ነይሩ። እቲ ኣዝዩ ዝኸበደ ግን፣ ጎይታ ኣልኣዛር መይቱ ምስ በልዎ ኣይበኸየን። ዘይውሰድ ጸጋ ናይ ማርያም ተወሲዱ ምስ ረኣየ ግን ሽዑ እዩ ጎይታ ዝበኸየ ማለት እዩ። ምኽንያቱ እታ ደድሕሪኣ ዘላ ሽዑ ኢየሱስ ንሳ ክትበኪ ከላ፣ እቶም ምስኣ ዝመፁ ኣይሁድን ክበኽዩ ከለዉ ርእዩ ብመንፈሱ ተኪዙ ኣሕነቕነቐ እዩ። ሞት ኣልኣዛር ኣይኮነን፣ ዘይውሰድ ጸጋ ናይ ማርያም። ኣብ ክንዲ በቲ ኮፍ ኢላ ምስ ጎይታ ዘዋህለለቶ፣ ንማርታ ሓብታ ከተህድኣ ዝግብኣ፣ በቲ ሸበድበድ ናይ ማርታ ተለኪማ፣ ህድኣታ ኣጥፊኣ፣ ዘዋህለለቶ ቃል እግዚኣብሔር ኣጥፊኣ፣ ልክዕ ከምቲ ማርታ ዝበለቶ፣ ማርታ ንምንታይ ትስህሪ ኣለኺ ተባሂላ ማለት እዩ። ናብ ናይ ማርያም ክትኣቱ እያ ተገኒሓ። ሕጂ ግን ኣብዚ ንሪኦ ዘለና ማርያም ነቲ ዝነበራ ጸጋ ናይ ቃል እግዚኣብሔር ምውህላል ህድኣትን ኣጥፊኣ፣ ናብቲ ናይ ማርታ ሸበድበድ ኣትያ፣ እቲ ናይ ማርታ ቃል ደጊማትሉ፣ ኣብዚ ሕጂ ጎይታ ኣዝዩ ነቢዑ፣ ኣሕነቕኒቑ በኺ ይብሉ ማለት እዩ። ምኽንያቱ እቲ ካብኣ ዘይውሰድ ጸጋ ተወሲዱ ርእይዎ። ስለ ቃላቱ እግዚኣብሔር ዝተመስገነ ይኹን። ሰፊሕ ሰፊሕ ኣርእስቲ እዩ። ግዜና ከይዱ ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና፣ ነቦና ናብ ኣውደ ምህረት ዕድም። Wow, this is good. ተመስገን። ደሓን ሰዓት ኣኺላ እምበር ሕቶ ነይራትና ንሕና ድማ። ተፈቒድና ደኣ ዘይንሓድረሉ ብዙሓት ኣጋይሽ ኣለውና። ነዚ መዕፀዊ ጸሎት ዝጽበዩ እምበር እንተሓደርናሉስ እንታይ ምበለና ንዓና ደኣ? That's nice. ማርያም። ሕራይ፣ ከመይ ውዒልኩም ኩልኹም ኣቦታትን ኣዴታትን ኣሕዋትን ኣሓትን? እግዚኣብሔር ኣምላኽና ተመስገነ ይኹን። ኣቦና ኣቦይ ቀሺ ተስፎም ድማ ቃለ ህይወት የስምዓልና። ንሕና ድማ ሰማዕናዮ ኣብ ልብና ኣሕድረልና። ካሊእ ክሓትት ኢለ ነረ እሞ ካብዛ ኣቦና ኣቦይ መርጌታ ኣብ መወዳእታ ዝበልዋስ ክርስቶስ ዝነብዐ ዝተከዘሲ ብሞት ኣልኣዛር ዘይኮነስ እንታይ ደኣ እታ እምንቲ ዝነበረት ማርያም በቲ ሓዘን በቲ ሞት ሓዋ ከቢድዋቲ ዝነበረ ጸጋኣ ስለ እተቐንጠጠ ናታ እዩ የሕዚንዎ። ክትሪኦ ከለኻ ሓቂ እዩ። ሕጂ ኣነ ከስተብህሎ ከለኹስ መሊሸ ኣነ ስለ ክርስቶስ ዝነብዐ ይመስለኒ ነሩ፣ ግን ንተተስኦስ ኣይትነብዓሉን ኢኻ ማለት እዩ። ንትረኽቦ ነገርሲ ኣይትጉህየሉን ኢኻ ማለት እዩ። ኣብታ 36 ስለዚ ኣይሁድ እስከ ረአዩ ክንደይ የፍቅሮ ነይሩ በሉ። ሕጂ ዋላቶም ኣይሁድ ምስ ማርያም ዝመፁ እውን ንክርስቶስ ዘንብዖ ዘሎ ሞት ኣልኣዛር እምበሪ እቲ ከምቲ ቦና ክብልና ዝፀንሑ ናይ ማርያም ምድካም ወይ ድማ ናይ ማርያም ዝነበረ ጸጋ ምቕንጣጥ ከም ዘይኮነ እዩ ክሪኣ ጸኒሐ እሞ፣ እታ ዓባይ ነገር ካብዛ ናይ ኣቦና ሕጂ ዝተምሃርክዋን እታ ዓንተቦ ድማ ኣቦና ኣቦይ ቀሺ ተስፎም ኣብታ 41 ኣቦና እውን መሊሾም ደጊሞማ ነይሮም። ስለ ዝሰማዕኻንሲ እመስግነካ ኣለኹ። ኣብዚ ብዙሕ ግዜ እውን ጠቕሰ እየ፣ ሓቆም እዮም ኣቦና ኣብ ወንጌል ማርቆስ ምዕራፍ 11 ቁፅሪ 24 እትደልይዎን እትልምንዎን ከም ዝኾነልኩም እመኑ። ሕጅስ ብእምነት ክንልምን ከለናስ ነቲ ንደልዮ ከም ዝረኸብናዮ፣ ነቲ ንደልዮ ድማ ከም ዝጨበጥናዮ ኮይና ናብ ኣምላኽ ክንቀርብ ከም ዘለና ዝያዳ እታ 41 ኢየሱስ ከዓ ኣዒንቱ ንላዕሊ ቋሕ ኣቢሉ ኣቦ ስለ ዝሰማዕኻኒ እመስግነካ ኣለኹ። ከምቲ ክበሃለና ዘምሰየ ኣልኣዛር ጌና ኣይተስአን ኣሎ። ኣበይ እዩ ዘሎ? ኣብ መቃብር እዩ ዘሎ። እቲ ዝቐርብ ዘሎ ለመና ድማ ስለ መን እዩ? ስለ ኣልኣዛር እዩ። ግን እቲ ሙት እቲ ዝልመነሉ ዘሎ ከይተንስአሲ እቲ ነገር ክውን ምዃኑ እዩ ጎይታ ዝምህረና ዘሎ እሞ ናይ ብሓቂ እዚ ዝመስል ቃል ንዓና ዓብዪ ተስፋ እዩ እሞ ንሕና ብጸሎት ክንቀርብ ከለና እንሕተታ እንታይ እያ እንተ ደኣ ኢልና፣ እምነት ጥራሕ እያ። ብእምነት ክኸውን፣ ክውን፣ ክኸውን እዩ ዘይኮነስ ክውን ከም ምዃኑ ጌርና እንተ ደኣ ጸሊና፣ እግዚኣብሄር ድማ ነቲ ደለናዮ ከም ዝህበና ዓባይ ነገር ኢና ተማሂርና እሞ፣ ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ደጊመ ነቦና ነቦ ቀሺ ተስፎም ቃለ ህይወት የስምዓልና። በታ ናይ በእንተ ሰላም መስተበቁ ጌርና ጸሎትና ክንዓጹ ኢና። ኩልና ንጸሎት ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ንዘለዉ ጎረባብትና እውን ብሰላም ሓልዎም፣ ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። እዛ መዓልቲ እዚኣ ዝሃብካና፣ ነታ ዝሃብካና ሰዓትን መዓልትን ድማ ብጸሎት ነቒሕና ቃልካ ድማ ክንመሃር ክንምገብ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ቃልካ ዝምህሩ ስለ ዝሃብካና ድማ ነመስግነካ። ነቶም ቃልካ ዝምህሮም ቃልካ ዘስምዖም ዝሰኣኑ ኣብ ኩሉ ተበቲኖም ዘለዉ ህዝብና ድማ ቃልካ ዘስምዕዎም ዝምህርዎም ኣቦታት ክትበልና ንልምነካ። ንዓና እንተዋህበና ድማ ንኽብርኻ ንቕድስናኻ ንዓና ድማ ንዘለኣለማውነት ክንጥቀመሉ ክንሓስበሉ ድማ እስኻ ሓግዘና። ተማሂርና ፈሊጥና ንዓኻ ንህይወትና ንዓኻ ንኣምላኽና ኣፍሊጡ ኣብ የማንካ ስፍራ ከም ዘለና ድማ ብእምነት ዘቕውም ወይ ድማ ብእምነት ዘመላልስ ግበረልና። ቃልካ ምሽምዳድ ዘይኮነስ ነቲ እንሽምድዶ ቃልካ ናብ ሰማይ ከጠምተና ንስኻ ሓግዘና። ኣብዚሖም ንዝሃብዎም ኣብዚሖም ድማ ወይ ድማ ብዙሕ ይደልይዎም እሞ እቲ ብዙሕ ንመሃሮ ዘለና ቃልካ ብዙሕ ፍረ ክንፈርየሉ እስኻ ሓግዘና። ብዙሕ ፍረ ፈሪና ድማ ገጽካ ክንሪኤሉ እስኻ ርድኣና። ዝሓሰብናዮ ስለ ዘፈጸምካና፣ ዝጀመርናዮ ቤትካ ድማ ኣብ መወዳእታ ፍጻሜ ስለ ዘብጻሕኻና ክብርን ምስጋናን ንዓኻ ይኹን። ከምዚ እዚ ቤትካ ተሃኒጹ ዘሎ ንሕና ድማ ኣብዚ ቤት እዚ ተኣኪብና ብቓልካ ክንህነጸሉ ተሃኒጽና ድማ ናብ ንስሓ ናብ ቁርባን ክንበቕዓሉ እስኻ ሓግዘና። ኣብ ጎደለና ምልኣት፣ ኣብ ጌጋና እርማት፣ ኣብ ድኻምና ድማ ሓይሊ ኩነና። ከምቲ ጾምና ባርኸልና፣ ቀድሰልና፣ ንሃዋርያት ከም ተቐበልካሎም ንዓና ድማ ተቐበለልና። ጾመ ድሕነት፣ ጾመ ምሕረት ግበረልና። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ከተሕድረና ድማ ንልምነካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱ አንስት አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵላነ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ብዝመጽእ ኸዓ ይሓልኹም። ብኣብን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረና ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ኣሜን። ጽቡቕ ተማሂርና ኣቦታትና፣ ቃለ ህይወት የስምዓልና።